ናበይ ኣበለ? ኣብ ማእከል ፍራንስ ኮይኑ ዝዓለለ። ቢኒ በዓል ኮንጎ ሳኒ። ናበይ ኣበለ? ኣብ ማእከል ፍራንስ ኮይኑ ዝዓለለ። ቢኒ በዓል ኮንጎ ሳኒ። ናበይ ኣበለ? ኣብ ማእከል ፍራንስ ኮይኑ ዝዓለለ። ኣብ ዕንቺ ለለ መሲልኒ፣ መሲልኒ ኮነ ሓቂ፣ እንተ ሓዲ ጸላም ዝበዓረ። ከመይ ዓጀብ፣ ኣብ ምንታይ ዓለም ምስ በሉኒ፣ ኣብ እዛኒ ለለ መሲልኒ፣ መሲልኒ ኮነ ሓቂ ነይረ፣ እዚ ሓዲ ጽንጸት ኣርዓቖረ። ከመይ ዓጀብ፣ ኣብ ምንታይ ዓለም ምስ በሉኒ፣ ኣብ ዕንቺ ለለ መሲልኒ፣ መሲልኒ ኮነ ሓቂ ነይረ፣ እንተ ሓዲ ጸላም ዝበዓረ። ከመይ ዓጀብ፣ ኣብ ምንታይ ዓለም ምስ በሉኒ፣ ኣብ እዛኒ ለለ መሲልኒ፣ መሲልኒ ኮነ ሓቂ ነይረ፣ እዚ ሓዲ ጽንጸት ኣርዓቖረ። ከመይ ዓጀብ፣ ኣብ ምንታይ ዓለም ምስ በሉኒ፣ ኣብ ዕንቺ ለለ መሲልኒ፣ መሲልኒ ኮነ ሓቂ ነይረ፣ እንተ ሓዲ ጸላም ዝበዓረ። ከመይ ዓጀብ፣ ኣብ ምንታይ ዓለም ምስ በሉኒ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒትናን ባህግናን እዩ። እንኳዕ ናብዚ ቀጥታ መደብ ንቢኒ ንምኽባር፣ ንቢኒ ንምዕጃብ፣ ብሓደ ኮይንና ድማ ነቲ ጻዕሩን ነቲ ድኻሙን ኣጆኻ ንምባልን፣ ብኡ መንገዲ ድማ ብምኽንያት ናይ ቢኒ ተጠቂምና ድማ ብዙሕ ጽቡቕ ናይ ህዝብና፣ ናይ ሃገራትና፣ ከምኡውን ሓደ ሓደ ኣገዳስነት ዘለዎም ነገራት ክንርኢ ክንፍትን ኢና። ከም ትሪእዎ ዘለኹም ቢኒ ናብ መበል 20 ዙር እዩ ሎሚ ተበጊሱ ዘሎ። ድሮ 90 ኪሎ ሜትር ተሪፍዎም ኣሎ። ናይ ሎሚ መደብ፣ ናይ ሎሚ ስቴጅ ከባድ ስቴጅ እያ ክትከውን። ከምዛ ትሪእዋ ዘለኹም ተር ዝበለ ጎቦታት ዝመልአት እያ። ዳርጋ ናይ ሎሚ ስንኻ ነኺስካ ትኸዳ ናይ ብሓቂ፣ ናይ ብሓቂ 132 ኪሎ ሜትር እዩ። ነጥቢ 8 ኦፍ ኮርስ ነዊሕ ኣይኮነን፣ ግን ዳርጋ እንታይ እሞ ክብለኩም እየ፣ ብመኪና ክትድይቦ ከቢድ እዩ እዚ። ማርሻ ክትቅይር፣ ገለን ክትቅይርን መዓት ነዳዲ ዝውድኣልካ ቦታ እዩ ክትሪእዎ ከለኹም። ነዚ እዮም ብብሽክሌታ ክኸድዎ። ድሮ ኦልሬዲ ኣብ 90 ኪሎ ሜትር ተሪፍዎም ኣሎ። ከባቢ 40 ኪሎ ሜትር ከይዶም ኣለዉ። ጸብጻብ ክበኩም እየ፣ ቁሩብትለይ ኣድቨርታይዝመንት ይገብሩ ስለ ዘለዉ። ስለዚ ናይ ሎሚ ንቢኒ ትምልከቶ ኣይኮነትን፣ ብሰላም ምውዳእ ኣብቲ ዘድልዮ ገደብ ናይ እንታይ ሽሙ ምውዳእ እዩ ዘድሊ እምበር፣ ቢኒ ቀጠልያ ማልያ ናቱ እያ። ስለዚ ብዙሕ ዘሰክፍ ኣይክህልዎን እዩ፣ ምኽንያቱ መወዳድርቲ ጋንታ ዝተዛረብዎ ስምዑ። ኣሎ። ኣብዛ ንግስቲ መድረኽ ዝተሰምየት በዳሂት መበል 19 መድረኽ፣ ቢንያም ምስ ፊሊፕሰን ዘለዎ ናይ ነጥቢ ፍልልይ ከም ዘለዎ ዓቂቡ፣ ጸወታ ብሰላም ስለ ዝወደአ፣ ቀጠልያ ማልያ ሙሉእ ብሙሉእ ናቱ ምዃኑ ኣረጋጊጹ። ቢንያም ምስ ፊሊፕሰን ዝነበረ ናይ ነጥቢ ጸወታ ሕጂ ናብ ቢንያም ምስ ቢንያም፣ ማለት ምስ ገዛእ ርእሱ ተቐይሩ ኣሎ። እዚ ውጽኢት ንቢንያም በይናዊ ተወዳዳራይ ናይ ቀጠልያ ማልያ ገይርዎ ኣሎ። ሰንበት ኣብ ኒስ ታሪኻዊ ተሸላሚ ቀጠልያ ማልያ ንምዃን ከምዛ ሎም መዓልቲ ዝገበሮ ምስቲ ዓባይ ጉጅለ ቀስ ኢሉ ብሰላም ውድድር ቅድሚ ግዜ ምዝዛም ጥራይ ዘድልዮ። ዋላ እኳ ሓያል ናይ ማእከል ቅጽበታዊ ውድድር ክግበር ትጽቢት እንተነበረ፣ ያስፐር ፊሊፕሰን ገና ጸወታ ከይጀመረ ከሎ ንቀጠልያ ማልያ ዝነበሮ ሕልሙ ከም ዘቋረጸ ተኣሚኑ። ድሕሪ ሕጂ ናብዛ ቀጠልያ ማልያ ሓይለይ ዘጥፍእ ኣይመስለንን። ብሰላም ሓኺረ ኣብ ሰዓተይ ክዛዝም እየ ክጽዕር። ናይ ሎሚ ዓቐበት ኣዝዩ ተሪር እዩ። ኣእጋረይ ድሮ ደኺመን እየን። ሕጂ ንቀጠልያ ማልያ ምውድዳር ሓጋዚ ኣይኮነን ብምባል እቲ ቅድሚ ጸወታ ዝነበረ ወጥሪ ኣህዲእዎ። ቅድሚ ክልተ መዓልቲ እውን ወዲ ጋንቱ ማቲው ቫንደርፖል ተመሳሳሊ ርእይቶ ሂቡ ብምንባሩ ሓፈሻዊ መርገጺ ናይታ ጋንታ ይመስል። መርኣያ ናይዚ 22 ተቐዳደምቲ ገና ጸወታ ኣብ ምብጋሱ ሞሊቖም ክወጹ ከለዉ ያስፐር ፊሊፕሰን ኮነ ጋንቱ ዝኾነ ዓይነት ናይ ምክልኻል ስጉምቲ ኣይወሰዱን። ከም ውጽኢቱ ነታ ኣብ ርሕቀት 21 ኪሎ ሜተር ዝነበረ ቅጽበታዊ ውድድር ካብቶም ዝሞለቑ ተጻወትቲ እዮም ተዓዊቶምሉ። ኣብቲ ቦታ ቅጽበታዊ ውድድር ክዕዘቡ ዝመጹ ኤርትራውያን ቢንያምን ፊሊፕሰንን ከም ዘየለዉ ምስ ተዓዘቡ ባንዴራ ኤርትራ እንዳንበልበሉ ሓጎሶም ክገልጹ ተራእዮም። እዚ ናይ ምንታይ ድራማ እዩ? እንታይ ድራማ ማለት እዩ? ኩሉ እዚ ሸው ድራማ እዩ። ሎሚ ኣብ መንጎቶም ሰብ ብጫን፣ ብፍላይ ንብጫ ነቲ ናይ ዓቐበት ብዙሕ ድራማ እዩ ክህሉ ኣብ መንጎኦም። ድራማ ማለት ካብ ውድድር ማለት እዩ፣ ካልእ ፍሉይ ነገር ኣይኮነን። I don't know፣ ኣብቲ ታይትል ስለ ዝረኣኻ ዲኻ? I don't know፣ እቲ ውድድር ሲ ንባዕሉ ድራማ ስለ ዝኾነ እዩ። ካልእ ፍሉይ ነገር ዝተጋጠመ ስለ ዘሎ ኣይኮነን። ሶሪ። እናቀጸልና ሓደ ሓደ እናረኣና ክንከይድ ኢና። So ንቐጽል ኣብዚኣ ንእሽተይ ምስማዕ ሎሚ ዝተወዳደረሉ ጎቦታት ኣዝዩ ሕሱምን በዳህን ብምንባሩ ዳንጋ ሎሚ እንታይ ከርእየኩም እስከ እዚኣ መስምዕዋ ድሕሪያ ሓንቲ ኣገዳሲት ዜና ክበ ጻወቲ ተፈቲኑ እዩ። ብሩባታትን ኣኽራን ምሕኳር፣ ጎቦታት ዜርካ ምኻድ፣ ምድያብ፣ ምውራድን ዝበዝሖ ውድድር እዩ። ነዚ ትርእይዎ ስእሊ ንመገዲ ውሕጅ እምበር ንሰብ ብሽክለታ ዝኸውን ኣይመስልን። ሎም መዓልቲ ተጻወትቲ ሰለስተ ሻዕ ልዕሊ 2000 ሜትሮ ክሓኽሩን ክወርዱን ውዒሎም። ሓደ ተቐዳዳማይ ነዚ ብድሆ ዝሓልፍዎ ዘለዉ ክገልጾ ከሎ፣ መገዲ ፈረንሳ ንመቐመጫና ከም መፋሕፍሒ ቺዝ እዩ ብምባል ኮፍ መበሊኦም ክሳዕ ክንድምንታይ በቲ ነዊሕ ጉዕዞ ከም ተሃሰዩ ከይሓበ ተዛሪቡ እዩ። እቲ ቅድድም ቀጺሉ። ኣብ 2016ን 2018ን ዝተኻየደ ቱር ዲ ፍራንስ ናይዚ መድረኽ ተዓወትቲ ልዕሊ 3 So እንታይ እዩ ዝበሃል መሲልኩም? ሓደ ሓደ ግዜ፣ ማለት፣ ናይ ብሓቂ ስፖርተኛታት እንድዮም እዚኦም፣ በዓል ቢኒ ዝርከብዎ ኩላቶም። እዚ ዝግበር ዘሎ ውድድር ግን I think፣ እንድዒ ምሳይ ትረዳድኡ ተኮይንኩም ዝተጋነነ ኮይኑ ይስምዓኒ። እንታይ እዩ እቲ ዕላማ? ክቐትልዎም ድዮም ዝደልዩ ዋላ እንታይ ኣይርዳንን እዩ። ሕፅር ዝበለ ደሓን ዝኾነ ውድድር እውን እኮ ክትገብር ይከኣል ነይሩ እዩ እቲ መቐረት ናይቲ ስፖርት ንክህሉ። Of course 110 ዓመት ዝገበረ ስፖርት ሲ መን ኢኻ ጆርጆ ለመፂኻ ኮሜንት ክትበሉ ትብለኒ። ግን፣ ብዙሓት ስፖርተኛታት ከምኡ እዮም ዝብሉ። ኣብቲ ሳይክሊንግ ዝወዳደሩ ናይ ብሓቂ፣ ናይ ብሓቂ ቀታሊ እዩ፣ ኣፍራስ ድዮም ማሽን ድዮም ዝቆፅሩና ዋላ እንታይ እናበሉ የማርሩ እዮም ንሶም ንባዕሎም። ስለዚ፣ ብጣዕሚ ከቢድ ውድድር ከም ዝገብሩሎም እዩ ዝንገር። So፣ ዋላ እቲ ውድድር እኮ ሓንቲ ዓቐበት ተውሪድካዮ እውን እኮ ኣነ ብናይ ጆርጆ ክሪኦ ከለኹ መቐረቱ ዝቕየር ኣይመስለንን። ሓይሎም ዓቂቦም ኣብ ሓፂር ግዜ እውን እኮ ትንፋስ ዘይህብ ውድድር ክገብሩ ምኽኣሉ። ግን እቲ ቱር ዲ ፍራንስ ዓዱ ክረኣየሉ ስለ ዝደሊ፣ እቲ ፅርግያታት ክረአ፣ እቲ ጎቦታት ክረአ ገለ እውን ስለ ዝደልዩ፣ ካብኡ ስለ ዝኾነ ቱር ስለ ዝኾነ ብዙሕ ኪሎ ሜተራትን ብዙሕ ዓድታትን ክረአ ስለ ዝደልዩ ነቶም ስፖርተኛታት ግን፣ ናይ ብሓቂ፣ ከም ዝሃስይዎም ግን ይርዳእኒ እዩ። ሓንቲ፣ ብክንደይ ዓመታት ዝተኻየደ፣ ሓንቲ ኢንተርቪው ከርእየኩም እየ። ለንቀና እያ ተኻይዳ እታ ኢንተርቪው። ግን ኤርትራውያን ምስ ኢትዮጵያውያን ኣብ ሓደ ቦታ ብፖለቲካ ነቲ ውድድር ናብ ፖለቲካ ቀይሮምሉ ዝነበሩ ኩነታት ክንርኢ ኢና። ቅድሚ ናብኡ ምእታውና ግን፣ ሓጎስ ብሓጎስ እንድዩ ዘሎ። ሓንቲ ነገር ከርእየኩም ደልየ ኣለኹ። በዓት ነገራት እንድዩ ዘለኒ፣ እዚኣ እስከ ስምዕዋ። ኣሜሪካ፣ ኣብ መንጎ ኣሜሪካን ህዝብናን ዘሎ ፍልልይ ንኽንፈልጥ። Going down, but brand Trump is only on the rise. Until last week, the US election campaign had hit a lull. All that people talked about were two things, Biden's age and Trump's criminal cases. But Saturday's assassination attempt changed that. Donald Trump was shot at. The bullet barely missed him. It whizzed past እንታይ ከርእየኩም ደልየ ኣለኹ? ኣብ ዝሓለፈ ዶናልድ ትራምፕ፣ ፈተነ ቅትለት ተኻይዱሉ ተባሂሉ። ኣሜሪካውያን ግን ንዝኾነት ዝተፈጠረት ብኮ ከመይ ገይሮም ናብ ቢዝነስ ከም ዝቕይርዋ ፍለጡ። ነታ ፈተነ ቅትለት ናይ ዶናልድ ትራምፕ እንታይ ዋና ናብ ቢዝነስ ቀይሮም ገንዘብ ክእትውላ ጀሚሮም ኣለዉ ራዩ። መን እዮም ከቶም ካምፔይን ናይ ዶናልድ ትራምፕ? እዚኣ ሕጂ ስለምንታይ ኣምፂኤልኩም ኣለኹ? ሓንቲ ኣገዳሲት መልእኽቲ ስለ ዘለዋ እያ። Listen his now. Right ear, there was blood on his face, but he still got up and pumped his fist in the air, and that has become an iconic image in America, so much so that it's on a T-shirt. It's called the Donald Trump 2024 Survived Shot at Election So እንታይ ይገብሩ ኣለዉ? ኣሜሪካንስ ኣብ ማርኬቲንግ ዝወዳደሮም ኣብ ዓለም የለን። እንታይ እዩ ዝበሃል ዘሎ ሕጂ? ነታ ዶናልድ ትራምፕ ምስ ተሃረመ እታ ጥይት ምስ ሰሓተቶ፣ ኣምላኽ ምስ ኣውፅኦ ደኒኑ ድሕሪኡ ምስ ተንስአ ኢዱ ንላዕሊ ገይሩ ደም እናወፀ ብእዝኑ ምስ ገበረ ኣይኮኒክ ስእሊ እያ ኮይና፣ እታ ፍልይቲ ስእሊ ተባሂላ። ንሳ ኣብ ማልያታት ኮይና ክሽየጥ ጀሚራ ኣላ። ኣብ ኣማዞን ድማ ቤስት ሴለር ፕሮዳክት ኮይና ኣላ። ክንደይ ትሽየጥ ኣላ? ከባቢ 20 ዶላር። ኩሉ እዚ ገንዘብ እዚ ድማ ነቲ ካምፔይን ናይ ዶናልድ ትራምፕ ንምርጫ እዩ ዝኸውን ዘሎ። ስለዚ ነቲ ናይ ፈተነ ቅትለት ኢሚድየትሊ ኣይሶምን ኣይሳልስቲ ናብ ኮመርሻል ቢዝነስ ቀይሮማ ነቲ ጉዕዞ ናይ ዶናልድ ትራምፕ ክጥቀምሉ ንርኢ ኣለና። ኣብ ቢንያም ክመልሳ ስለ ዝደለኹ እየ እዛ ጉዳይ እዚኣ። ክሳዕ ክንደይ ኣሜሪካውያን ኣብ ቢዝነስን ኣብ ማርኬቲንግ ሓያላት ምዃኖም ንኽንፈልጥ። It is quite a mouthful, but that's not denting its sales. This particular T-shirt is available on Amazon. It is listed for $18.99, $19. It's available in multiple colors for both men and women. By Monday, it was one of Amazon's top-selling T-shirts, and since then, sales have only gone up by, listen to this, 192,400%. That's the increase in sales. 1,92,400%. It's like Americans can't wait to wear their support on their sleeves, quite literally. So there's a frenzy for Trump merchandise. And of course, the former president wouldn't waste an opportunity like this. After all, he's a businessman first. So his company released new sneakers. They are limited edition. They feature his bloodied face. Currently, they retail for $299, but here's the catch. Only 5,000 pairs are available. It's amazing. ትሪእዎ ኣለኹም? እዚ ኢና ድማ ክንመሃሮ ንደሊ ዘለና። ዶናልድ ትራምፕ ነታ ፈተነ ቅትለት ዘካየደቶ ኣብ ማልያታት ጥራይ ዘይኮነሲ ጫማ ብክንደይ ትሽየጥ? ብ300 ዶላር ትሽየጥ። 300 ዶላር ነታ ጫማ ንሱ ምስ ተንስአ ኢዱ ንላዕሊ ገይሩ ዝወፀላ ማለት እዩ። ንዓዓ ብ300 ዶላር ዝሽየጥ ስፔሻል ኤዲሽን ስኒከርስ ብምግባር ናብ ዕዳጋ ቀሪብዎ ኣሎ። ቅድሚ ሕጂ እውን ኣብ ቤት ፍርዲ ውሳነ ክወሃቦ ከሎ ነቲ ውሳነ ናይ ቤት ፍርዲ ኣብ ጫማ ገይሮም ኣውፂኦሞ ብ300 ድዩ ዋላ I don't know ብክንደይ ዝተሸጠ ቀልጢፉ ተወዲኡ። ስለዚ ናይ ቢንያም ዓወት ክሳዕ ክንደይ ኣብ ኮመርሻል ቢዝነስ ኣብ ምግባር ክንጓየ ከም ዝግባኣና ወይ እውን ክጉየ ከም ዝግባእ። ቢንያም ሎሚ ጥራይ ኣይኮነ፣ ወዲ 24 ዓመት እዩ ዘሎ። ብሕጂ እውን ክንደይ ዓወታት ከምፅኣልና እዩ። ነዚ ነገር እዚ ግን ነቲ ዓወት ኣብ ኤርትራውያን ጥራይ ዘይኮነ ናይ ሎሚ ናይ ቢንያም እቲ መምሃሪ ትኹኖ ቅድሚ ሕጂ ኣብ ጅሮ ዲታልያ ተራእዩ ዝነበረ እዩ። ነዚ ዕድል ናይ ቢንያም ኢሚድየትሊ ተጠቂምካ ቢንያም ክገብሮ ይክእልን እዩ። ፓርትነርስ ክገብር ክኽእል ኣለዎ፣ መሻርክቲ ክገብር ኣለዎ። ሓደ ኣብ ኮሜንት ዝፀሓፈለይ ዶልቸ ቪታ ዝበሃል ማልያታት ዝሰርሑ ካምፓኒ ኣለዎ። ስለዚ እሳቶም ፓርትነርሽፕ ኮይኖም ኣብ ጥልያን እውን ቦታ ክህልዎም ስለ ዝኽእል ኢሚድየትሊ ከምዚ ዓይነት ነገራት ተጠቂሞም ግሎባል ሰፕላይ ቼን ዘለዎ ኣብ ጥልያን ኢኮመርስ ኦንላይን ሾፕ ጌርካ ፋየር ክኸውን ምኽኣለ። ብዙሓት ምዕራባውያን ፈተውቲ ቱር ዲ ፍራንስ፣ ፈተውቲ ብሽክሌታ ድማ ብጀካ ኤርትራውያን እኳ ዋላ ቀስ ኢሉ እንተመፂኡ ክንገዝኦ እንዲና ስለ ንፈትዎ፣ እቶም ካልኦት ግን ከምዚ ጌርካ ነዚ ዓውዲ እዚ ክንጥቀመሉ ምኽኣልና። ስለዚ ካብ ኩላቶም ክንምሃር ንኽእል። ጂድራር ላይፍ ኣርእየና። ኖ፣ ኣየርእየኩም እየ፣ ኣይከኣልን እዩ። ቻነለይ ኦልሬዲ መዓት መጠንቀቕታ እዩ መፂኡኒ ዘሎ፣ ነጊረኩም እየ። ኣብ ላይፍ ከረ ይፍቀደኒ፣ ሶሪ። ላይፍ ጥራይ ከመይ ከም ዘሎ እዩ ሓበሬታ ክበኩም ዝኽእል፣ ኣብዚ ከምፅኦ ኣይክእልን እየ። ላይሰንስድ ፕሮዳክት ስለ ዝኾነ እቲ ላይሰንስ እንተዝረኽቦ ምገዛእክዎ ነይረ፣ ግን ኣይርከብን እዮም ብቐሊሉ፣ ኣይህብዎን እዮም። ካብ ቲቪ ኮመርሻልስ ገለመለ ስለ ዝኾነ እታ እውን ናይቲ ቱር ዘሕልፉ ዘለዉ ሰሪቖም እዮም ዘመሓላልፉ ንኣሽቱ ቻነላት ገለመለ ናብኣቶም ኬድኩም ረኣዩ። ኣነ ግን ቁሩብ ዕብይ ዝበለ ቻነል ስለ ዝኾነ ብቐረባ እዮም ዝፈልጥዎ ናተይ። ስለዚ ከቢድ እዩ። ኣብ ዝሓለፈ እውን ኣብ ካልእ ግዜ ክዛረበኩም እየ፣ ብዙሕ ፀገማት ፈጢርለይ ነይሩ። ሕጂ ግን ኦልሬዲ ሪዞልቭ ገይረ ኣለኹ። በቲ ኮይኑ በቲ ግን እንታይ ክገብር እየ? ሕቶታትኩም እናመለስኩም ክኸይድ ስለ ዝኾንኩ እየ። ካብዚኣቶም ካብዞም ኣሜሪካውያን ክንመሃር ግድን ኣለና። ምክንያቱ እሳቶም ነዚ ዓውዲ እዚ ካብ መጠን ንላዕሊ ዝርድእዎ እዮም። ኣነ ድማ ኩሉ ግዜ ኣብዚ ተራ ቪድዮ ጥራይ ክሕልፈልኩም ኣይደልን እየ። ኣነ ተራ ቪድዮ ኣብ ዝኾነ ክትርእይዎ ትኽእሉ ኢኹም። ኣነ እንታይ ቪድዮ ከመሓላልፍ ዝደሊ? ቁሩብ ትለይ ክንመሃረሉ ንነፍሲ ወከፍ መድረኽ ከመይ ጌርና ክንመሃረሉ ንኽእል ዝብል ኣርእስቲ ኣብ ክፋል ናይ ቻነለይ እዩ። ኣይኖ ገሌኹም ናብ ስፖርት ጥራይ፣ ናብቲ ጉያ ጥራይ፣ ካልኣይ ድማ ናይ ሎሚ ውድድር እውን ዝረአ እውን የብሉን። ሶሪ ኣይትሓዙለይ፣ ዝረአ የብሉን። ቢኒ ድሕሪት እዩ ዘሎ ኦልሬዲ። ቢኒ ዝርከቦም ካብቶም ቅድሚት ዘለዉ 3 ደቂቕን 45 ሰከንድን ድሒሮም ኣለዉ። ቢኒ ድማ ሎሚ ኣብታ ዓባይ ጉጅለ ተዋሒጡ ብሰላም ምውዳእ ጥራይ ዘድልዮ ዝረአ ውድድር የብሉን። ሎሚ እቲ ናይ ዓቐበት ድሮ ቅድሚት ሃዲሙ ከይዱ ኣሎ መስለኒ። ብጫ ማልያ ኩላቶም ጻዕዳ ብጫ ምስ ቢንያም ኣለዉ፣ ኣብ ሓደ ግሩፕ ኣለዉ። 85 ኪሎ ሜትር ተሪፍዎም ኣሎ። ጸብጻብ እናሃብኩኹም ክኸይድ እየ። But ካብኡ ንላዕሊ there is not much to see። ሎሚ ብዙሕ ዝረአ ዘለዎ ስፖርት ውድድር ኣይኮነን። ተፋጠጥ ዘለዎ ውድድር እዩ። So ካልኦት እውን ኣብዚ እናረኣኹም ኣብዚ ቻት ድሮፕ እናገበርኩም ኪዱ። ዝኸበርኩም ተኸታተልቲ። ኣነ ግን ነቲ ዕድል ተጠቒምና ካልእ ትምህርቲ ክንወስድ ኢና። ለንቀነ ሓንቲ ዓባይ ዜና ኣላ፣ ንሳ ድማ ምናልባት ርኢኹም ኣለኹም። ከም መሰጋገሪ ግን ጽቡቕ ዝኾነ ሙዚቃ እናረኣና ንከድና። ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ፣ ሞራል እስከ ነዚኦም። ቀዳማይ፣ ቀዳማይ፣ ቀዳማይ። ፍጥነት ነብጎልጎል ጎይታ ዓቕሊ፣ ሹኳ ናይ ዓለምና፣ ጸሊም ዳንጋ ጎብለል ናይ ዘመንና፣ ተዓዚባ ዓለም ቦታ ኤርትራውነትና። ቢኒ! ንዘርእቶም ኣገድቲ ሃገርና፣ ኣብ ማእከል ዓዶም ኣብራኾም ኣፍሲስካልና፣ ተሰምያ ኤረና፣ ክብ ኣቢልካያ ባንዴራና። ቪቫ፣ ቪቫ ቢንያም ግርማይ። ቪቫ፣ ቪቫ ቢንያም ግርማይ። ስለዚ ከም ስም ወላዲኻ ግርማ ይሰልምካ፣ ከም ስም ወላዲትካ ይሰስን ፍረኻ። ምርቓ ሰማእቲ ኤረይ ይዕረግ ናብ ፈጣሪኻ። ጻማኻ፣ ጻማኻ እዩ ውጽኢት ጻዕርኻ። ቢኒ! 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 ኣጻድፍ ጎላጉል ብትብዓት ሰግሮ፣ ዒግታ ዶሮና ድግዳግ ቅርጺ መሬት ኣስላፍካ ዝብድሆ፣ ረባዕ ምድረ በዳ ኩሩዕ ከም ኣንበሳ፣ ጸሊም ሉል ቀይሕ ባሕሪ፣ ቃል መብጽዓኻ ፈጺምካዮ እቲ ሕድሪ። ወረጌና፣ ወረጌና ክደምቕ ይብል ሕና፣ ደቂ ሰብ ጋምባለ ቁምጣ ስረ፣ ደቂ ጽኑዕ ድግዲተን ስጡም ዝዕጣቐን ዓደይ። መልእኽቲ ንቢንያም። ቢንያም በል፣ እንኳዕ ሓጎሰና። እዚ ኩሉ ክንሪኦ ቀኒና፣ ብጣዕሚ ጽቡቕ ውጽኢት። ዝዓበየ ግን ብሰላም ምውጻእካ ኢና ኩሉ ግዜ ጸሎት ንገብር ነርና። ኩሉ ከኣ ብሰላም ክትውድኦ። ካበይ መጺኻ? ካበይ መጺኻ? ካብ ጀኔቫ ስዊዘርላንድ። ካብ ስዊዘርላንድ ኢና መጺና። ምስ ደቆም። ንዓኻ ክንርእየካ ኢና መጺና። ምኽንያቱ ወድና ኣሎ እዚ ቢንያም ኢሳቅ እዩ ስሙ። ኢሳቅ እዩ ስሙ። እዚ ከም ቢኒ ይኸውን ዝደሊ፣ ከም ኢሳቅ ከኣ ኣሎ። ኢሳቅ እዚ ኣሌክሳንደር ኢሳቅ። ሕጂ ንኽልቲኦም ረፕረዘንት ገብሮ። እወ። ብጣዕሚ ይፈትዎም። ሕጂ ቢኒ፣ ቢንያም ሽመይ ይብል። ኣጋጣሚ So፣ ሕጂ እንታይ ክንርኢ ደልየ ኣለኹ? ኣገዳሲ፣ ለንቀነ መቸም ዓለምና ንምንታይ ከም ትዳሎ ደላ ሰሚዕኩም ትኾኑ ኢኹም። ኦሎምፒክስ ዝበሃል ኣብ ፓሪስ 2024 Summer Olympics in Paris will be the 33rd Summer Olympics and will take place from the 26th of July until the 11th of August 2024. Paris is the main host city. So፣ ለንቀነ ኦሎምፒክስ ናይ ዓለምና ውድድር ናይ ኦሎምፒክስ ኣብ ፓሪስ ክካየድ ምዃኑ ዓቢ ምድላዋት ዝግበረሉ ዘሎ ግዜ ኢና ዘለና። ሃገራዊት ጋንታ ናይ ኤርትራ ድማ ድሮ ሎሚ ተበጊሳ ከም ዘላ፣ ንክትብገስ ምስ ፕሬዚደንት ሃገረ ኤርትራ ከም ዝተራኸበት፣ እታ ጋንታ ናይ ኦሎምፒክስ ፕሬዚደንት ኢሳያስ ረኺቡ መሪቑ ከም ዘበገሶም እዩ ዝንገር ዘሎ። እንታይ እዩ እሱ ድማ ሓንቲ ካብተን ኣብቲ ርክብ ዝበሎም፣ እዚ ኤርትራ ተንጸባርቖ ዘላ ዓወት ናይ ብሓቂ ዘገርም ምዃኑን ዝያዳ ክድፈኣሉ ከም ዘለዎን፣ ክድፈኣሉ ክበሃል ከሎ ድማ እዚ ስፖርት እዚ ብዕቱብ ተታሒዙ ካብ ዞባታት፣ ኣብ ነፍሲ ወከፍ ዞባታት ብዙሕ ስፖርታዊ ንጥፈታት ክካየድ እሞ ካብ ብዙሕ ዞባታት ዝመፁ ታለንት ድማ መፂኦም ኣብ ኩሉ ዓውዲ፣ ኣብ ጉያ፣ ናብ ብሽክሌታን ጥራይ ዘይኮነት ናብ ኩሉ ዓውዲ ብዙሕ ፅዑቕ ዝኾነ ስራሕ ክስራሕ ከም ዘለዎን፣ ነዚ ድማ እቲ ሚኒስትሪ ብሰፊሑ ክሰርሐሉ ከም ዘለዎን፣ ነቶም ደገ ዝኸዱ ዘለዉ ድማ ሃገርን ህዝብን ዝሃቦም ሓላፍነት ተሰኪሞም ዝከኣሎም ክገብሩ ፅቡቕ ኣርኣያ ንክኾኑ፣ ፅቡቕ ውፅኢት ሒዞም ንክመፁ ድማ ተላብዩ ኣሎ። እቲ ሚኒስተር ናይ ስፖርት ኣቶ ኣምባሳደር ዘመደ ድማ ንፕሬዚደንት ኢሳያስ ምስጋና ሂቡ ኣሎ። ኣብ ስፖርታውያን ዘለዎ ቅርበትን ምትብባዕን ዝገብሮ ናይ ብሓቂ ዝነኣድ ምዃኑ ገሊጹ ኣሎ። ስለዚ ኤርትራ ኣብ ፓሪስ፣ እዚኣ ንምንታይ የምፅኤልኩም ዘለኹ መሲልኩም? ገለ ገለ ሰባት ለንቀነ እንታይ ኣብ ሶሻል ሚድያ እዚኣ ትዕዝብቲ እዚኣ ንስኹም እውን ርኢኹም ኣለኹም። እንታይ ክብሉ እስከ ሰሚዐ ኣለኹ። እስከ ስቶፕ ገብር እየ። ክንደይ ተሪፎም? 82.8 ኪሎ ሜትር ከይዶም ኣለዉ። ቢኒ ዝርከባ ጉጅለ 4 ደቂቕን 7 ሰከንድን ድሒራ ኣላ። ስለዚ nothing to worry about። ቢንያም ኦልሬዲ ኣብ ፅቡቕ ደረጃ ስለ ዘሎ፣ ምስ ግሩፕ ስለ ዘሎ፣ ጋንቱ ድማ ንዕኡ ሒዛ ስለ ትኸይድ ዘላ፣ ብጣዕሚ ከባድ ብድሆ እያ ናይ ሎሚ ውድድር ኢልና ኣለና። ብሰላም ክዕወተልና፣ ብሰላም ክኣትወልና ጥራይ ኢና ንደሊ። ናትና ኩሉ ደገፍና ድማ ንሰላም ውድድሩ ንክዛዝም እዩ። ብዙሕ ዓቐበት ዘለዋ ስለ ዝኾነት ኣምላኽ ይሓግዞ። ኣብታ ትማሊ ዝገበራ ድሕሪ ውድድር ኢንተርቪው ናቱ ምናልባት ጽንሕ ኢለ ከምጻልኩም እየ። ድኻም ከም ዘለዎ ንሱ ጥራይ ኣይኮነን፣ እቲ መወዳድርቱ ሰምዖ ጸኒሕኩም እዮም። ኣነ መይተ፣ ኣጋረይ መይተን እየን ኢሉ። ዋላ ካቨንዲሽ እውን ኢንተርቪው ይገብር ነይሩ ሎም ንግሆ፣ ሜትና ኢና ኢሉ። በቃ ብሰላም ከመይ ጌርና ኒስ ንበጽሕ ጥራይ እዩ። ስለዚ ማራ ከቢድ ውድድር እዩ፣ ኣድካሚ ውድድር እዩ። ቢንያም ከማን ዝሓሸ ኣነ ሓይሊ ኣለኒ፣ ዓቐበት እውን የድክም እዩ፣ ግን ክምክቶ ዝኽእል ሰብ እየ ብምባል ገሊጹ ነይሩ። ሕጂ ንመለስ ኣብዚኣ። ለንቀነ እንታይ ኣስተውዒልኩም ኣለኹም ኣብ ሶሻል ሚድያ? ኩሎም እቶም ጽልኢ ናይ ኤርትራ፣ ሕማቕ ናይ ኤርትራ፣ ክፋእ ናይ ኤርትራ፣ ጸገም ናይ ኤርትራ ዘውርዩ ዝነበሩ ቻነላት ሪኢኹሞም ተደቂሶም ከም ዘለዉ? እንታይ ማለት እዩ እዚ? ጽቡቕ ናይ ኤርትራ እንጌርኦም ከም ዝዓጸሎም ከትፈልጡ ዶ? ምናልባት ኣስተውዒልኩምሉ ኣለኹም። እዚ እስከ ኣስተውዒልኩምሉ ዘለኹም ምልክት ሃቡኒ። የስ በል፣ የስ ኢልኩም ጸሓፉ። ሃንደበት እየ ሎም ርእየ ኣነ ብዙሕ ቻነላት ቸክ ገይረ፣ ኩሎም እቶም ጸረ ኤርትራ ዝጽሕፉ፣ ኤርትራ ከምዚ ሕማቕ ሃገር ወዲቓ እያ፣ ጠፊኡ ህዝቢ ገለ ዝብሉ ዝነበሩ ብምሉኦም ቻነላቶም ደቂሱ ኣሎ። እንታይ ማለት እዩ? ጽቡቕ ናይ ኤርትራ፣ ሰናይ ናይ ኤርትራ ክመጽእ ከሎ ስራሕ ከም ዘይብሎም ንሳቶም። እንጌራ ናቶም መኣስ እዩ? ኤርትራ ክትእገድ ከላ፣ ኤርትራ ጸገም ከጋጥማ ከሎ፣ ኤርትራ ሽግር ከጋጥማ ከሎ፣ ኢትዮጵያ ክወራ እየ ኢላ መናውራ ክትገብር ከላ፣ ወይ እውን ገለ ሕማቕ ነገር ብዛዕባ ኤርትራ ክውረ ከሎ፣ ጽቡቕ እንጌርኦም ይረኽቡ ሰብ። ናይ ኤርትራ ጽቡቕ ነገር ኣብ ሚድያ ክመጽእ ከሎ፣ ክሳዕ ክንደይ እንጌርኦም ከም ዝዕጾን፣ ኢንፋክት እንታይ ከም ዝብሉ ገለገለ እዮም። እዚ ናይ ቢንያም ወላ ተጠሪዙ እንተዝወጸሎም፣ ብቀዳማይ ምስ ወደቐ እውን ኣንጻረይ ብዙሕ ቪድዮታት ከም ዝገበሩ ኣነ ብዙሕ ስለ ዝጓሃኹ፣ ኣሃ፣ ሎሚ ወዲቑ ኢልካ ዶ ጉሂኻ? ኤርትራ ከምዚ ክትከውን ከላ ዘይጓሃኻ እንታይ ማለት እዩ? ቢንያም ወዲቑ ካብቲ ውድድር ክእለየሎም ከም ዝደልዩ፣ ስለምንታይ? ነቲ ሚድያ ብጣዕሚ ቢንያም ብሓጎስ ስለ ዝመልኣልና ዘሎ፣ ንሕና ድማ ነቲ ሓጎስ ስለ ነጣቅዕ ዘለና፣ ንሳቶም ስራሕ ስኢኖም፣ ዕዳጋ ስኢኖም፣ እንጌራ ናቶም ተዓጺዎም። ዋው፣ ከሕዝነካ። እንጌራ ናትካሲ ብሕሰም ናይ ሰብ ሕማቕ ነገር እናሰራሕካ፣ ሕማቕ እናተዛረብካ፣ ክፋእ እናውረኻ፣ ክፋእ እናተዛረብካ ዝመጽእ እንጌራሲ ኪኖ ሓጹር ይደርበ። እንታይ ገደሸካ? ሕሰብ እሞ ሙሉእ ህይወትካ ንግሆ ተንሲኻ ገጽካ ተሓጺብካ ክዳንካ ቀይርካሲ እዛ ሕማቕ ሃገር፣ እዚ ሕማቕ ህዝቢ፣ እዚ ዘይሓልፈሉ፣ ኣሃ እዚ መራሒ እንተዝመውት ገለ ይቕተሎም፣ ኣሃ ከምዚ ግበሮም፣ ተስፋ ዘይብሎም ክትብል ሙሉእ መዓልቲ ሙሉእ ዓመታት እሞ ኸዓ ኣብ ኤርትራ ንእሽተይ ቢንያም ክዕወት ከሎ ስራሕካ ዝዕጾ እንጌራኻ ዝዕጾ ተኾይኑ፣ ኦ ማይ ጉድነስ፣ ናይ ብሓቂ ይሓዝነልካ ከምዚ ዓይነት ኣተሓሳስባ ዘለካ። ኣብ ካልእ እውን ከምጻልኩም ስለ ዘይደሊ ኣይተምጽዎም ኣብ ስለ ዝበልኩ እምበር፣ እዚ ቢንያም ብጣዕሚ ስራሕ ከሊእና፣ በቃ ሰብ ኩሉ ናብ ኤርትራ ተመሊሱ፣ ሃገረይ ክብል ጀሚሩ፣ ንዓዱ ገጹ ኮይኑ፣ ብዛዕባ ቢንያም ዘውሪ ኮይኑ፣ ኩሉ ዋላ እቲ ገለገለ እናበሉ ጭንቀት ገይርሎም ኣሎ። Guess what? ቢንያም ነዚኣ ውድድር ምስ ወደአ ድማ ናብ ኦሎምፒክስ ክሳተፍ እዩ። ፓሪስ ኦሎምፒክስ ክሳተፍ እዩ። ሜይቢ ኣብኡ ካብ ጎልድ ሜዳል ክወስድ እዩ። ካልኦት ተወዳደርቲ እዞም ትርእይዎም ዘለኹም ድማ ኣብ ኦሎምፒክስ ክሳተፉ እዮም። ገለ መዳልያታት ድማ ከምፅኡልና እዮም። ዕረፍቲ የብልኩም። ንሱ ጠጠው ምስ በልኩም መርሃዊ ቅዱስ ብገለ ክዕወት እዩ። ናትናኤል ብገለ ክዕወት እዩ። ኣማኑኤል ብገለ ክዕወት እዩ። መዓት ስፖርተኛታት እዮም ዘለውና። ስለዚ ስፖርት ጥራይ ኣይኮነን፣ ኤርትራ ትገብሮ ትኸዶ ዘላ ጉዕዞታት ረእይዎ። ካብ ሳዋ ዝተመለሱ ዓንተቦ ቪድዮ ገይረልኩም ነይረ፣ ፅንሕ ኢለ እውን ከምፃልኩም እየ። There's a lot of good news coming from Eritrea. ብዙሕ ፅቡቕ ዜና እዩ ዘሎ። ኣብ ኤርትራ መዓት ሰባት እዩ ከም ዘሎ። ሕጂ እውን ነዚ ሕጂ ዝግበር ዘሎ ፌስቲቫላት ናይ ቦሎኛ 50 ዓመትን ካልእን ብዙሕ ሰብ ኤርትራ ከይዱ ኣሎ። ብሕጂ እውን ብዙሕ ሰብ ክኸይድ እዩ። ምኽንያቱ ኤርትራ ካብ ሰላም ካብ ፅቡቕ ናብ ዝበለፀ እያ ትኸይድ ዘላ። ኣብዚ እዋን እዚ ሽግራታ እናተወደአ ይኸይድ ኣሎ። ኩሎም እቶም ንኤርትራ ሕሰማ ዝምነዩ ዝነበሩ፣ ሕሕማቓ ዝፍሕሩላን ዝገብሩላን ዝነበሩ ኣይጥዕሞምን እዩ ዘሎ። እምበሺ እናሓሰሞምን እናኸፍኦምን ይኸይድ ኣሎ። ስለዚ ኣንጻር ኤርትራ እንድሕር ኮይኑ ፖለቲካ ናትካ ንኤርትራ ብምድኻም፣ ክፋእ ናይ ኤርትራ ብምውራይ፣ ዝኾነ ጻዕዳ ኤርትራ ከይዱ ንኤርትራ ምስ ኣዳኸመልካ፣ ከምዚ ርክዕ መዳልያ፣ ወርቂ መዳልያ ዝሸለመካ ንዑ ሼር እናበልካ፣ በቃ ንዑ ቆቆሪጽካ ምሉእ ቅንያት ንዑ ክትዝርግሕ ትውዕል ተኾይንካ፣ እዚ እንድሕር ኮይኑ እቲ ናትካ ፖለቲካዊ ጎስጓስ፣ መን ይደልዮ ነዚ? ምናልባት እቶም ኣብ ትግራይ ኢሊት ናይ ህወሓት፣ እታ ትማል ትማል ትግራይ ትዕወት ክትብል ከለኻ፣ እሞ ሎሚ ተጋሩ ከምኡ ከይትብለና ኪድ ጥፋእ ዝበሉኻ፣ እሳቶም ሰጒጎምካ፣ ለንቀነ ተስዕለሎም ተሎም በብሪጋ ንመቐለ እናኸድካ፣ መንነታዊ ቃልሲ ዶ፣ ሓርነታዊ ዶ፣ ገለ ዶ እናተባህልካ፣ መዓልታዊ እቲ ፖለቲካል ኣይዲዮሎጂ ናቱ ብኮ ከም ዝነበረን ወላ ሓንቲ ቁም ነገር ከም ዘይነበሮምን፣ እቲ ንነዊሕ እዋን ጅሆ ሒዞሞ ዝነበሩ መንእሰይ ዓይኑ ክኸፍት ከም ዝጀመረን፣ ኣብ ጎኒ ህዝቡ ጠጠው ክብል፣ ኣብ ጎኒ ሃገሩ ጠጠው ክብል፣ ብፍላይ ድማ ካብ ኤርትራ ዝመጽእ ዘሎ ልብኻ ዘረስርስ ቪድዮታት ክርእዩ ከለዉ ድማ መመሊሶም ዓቕሎም ይጸቦም ከም ዘሎን ጭንቀት ይገብረሎም ከም ዘሎን ክንርእን ክንሰምዕን መዓልታዊ ንውዕል ኣለና። So this is ዘለናዮ ግዜ ናይ ብሓቂ ዘገርም እዩ። ምናልባት ንገለገለ ሰባት ከዓ ቆለጭ እንተበለቶም ኣይትፍለጥን እያ። ሓንቲ ቪድዮ ከምፅኣልኩም እየ ኣብዚ። There is so much of positive things ካብ ዓዲ ዝመፅእ ዘሎ፣ ንዑ እናረኣና ክንከይድ ኢና። መጀመርያ ያ ኣብዚኣ ሓንቲ ቪድዮ ነይራትና። Give me a sec. I'm gonna find that video and share it with you. ኣይናይ ሸር ከም ዝገብር ከማን እኳ እዩ ከቢድኒ ዘሎ፣ ብዙሕ ቪድዮታት ቀሪበ ስለ ዘለኹ። መጀመርያ ግን there was ደርፊ ንድሕሪት ክትመልሰና ትኽእል፣ ብፍላይ ኤሪ ቲቪ ትከታተሉ ዝነበርኩም ሰባት። Where is that song, man? Yeah, when you have so much of content to share in very little time, it's a little bit, okay, ረኺበያ ኣለኹ። Let's go. ነዚኣ ስምዑ እስከ። መን ይዝክራ እስከ እዚኣ? Thank you, ሄለን ጓል የሱስ። Oh my God. Oh my God. ፈትዋ መዓት ነይረ እዚኣ ደርፊ እዚኣ። ናይ ብሓቂ ፍሉይ ቅዲ ገይሮም ዝሰርሕዋ ደርፊ ናይ ኩናማ እያ ነይራ። ናይ ብሓቂ ኣብ ኤሪ ቲቪ ብዙሕ ግዜ እያ ትመፅእ ነይራ። መዓስ ከም ዝወፀት ኣይዝክርን እየ። እዚኣ ደርፊ እዚኣ ክንደይ ዓመታት ንድሕሪት መሊሳትኒ፣ ሰሚዐያ ኣይፈልጥን እየ ነይረ። ካበይ መፂኣ? I am so happy ከምዚ ዓይነት ሙዚቃ፣ ከመይ ዝበለ ምዕቡል ሙዚቃ ስታይል ከም ዘለና። Alright, let's go. ሕጂ እዚኣ እስከ ስምዕዋ፣ እዚኣ ኸራይዋ። ነዚ ክርእዩ ከለዉ ድኻም ልቢ ከም ዝገብረሎም። ሓጎስ ወሰን የብሉን። ናይ ቢንያም ንሕዝመት ዘለኻ ዓወት ምዃንና ክዕወት ምዃኑ ንሕጎስ። So ክምለስ ኣብዚኣ፣ ቢንያም ብኮርሶ ነዚ ቱር ምስ ወደአ ናብ ኦሎምፒክስ ክሳተፍ ምዃኑ ሓቢሩ ኣሎ። ብሰላም የወዳእዮ። ካብ ካልእ ድማ ኣብ ዝተፈላለየ ዓውዲ ስፖርት ዝሳተፉ ሃገራዊት ጋንታ ንዖም ኣማኺላ ንፈረንሳ ትኸይድ ከም ዘላ ዝዝከር እዩ። ስለዚ ተስፋ ንገብር ዓወት ሓፊሶም ክምለሱ። ነዚኣ ግን ፕሊስ ተጸሚምኩም እዚኣ ስምዕዋ። ኤርትራ ክንደይ ዓይነት ታለንትድ ኣሰልጠንቲ ከም ዘለዋ እዚ ናይ ሎሚ ዓወት ጥራይ ኮና ንርኢ። ኣብዚኣ ዝሰማዕክዋ ዛንታ መጀመርያ ካብ ልበይ ከመስግኖም ዝደሊ ሲነማ ሰመረ ከም ካልኦት ቻነላት ኣብ ኤርትራ ነቲ ዘሎ ጽቡቕ ነገር ኣብ ኤርትራ ዘሎ ኢንተርቪው እናገበሩ ናብ ህዝቢ ዘቕርቡ ዘለዉ ቻነል እዮም። ናይ ብሓቂ ዘሕጉስ እዮም። ጠፊኦም ዝነበሩ ኣብ ካሜራ ብዙሕ ዘይንርእዮም ዝነበርና ዓበይቲ ስፖርተኛታት ሜይንስትሪም ኮይኖም ቀጻሊ ከም ንርእዮም ዝገብሩና ዘለዉ እዮም። ዓቢ ክብሪ ይግብኦም፣ የቐንየልና ድማ ክብሎም ይደሊ። ፕሊስ ነዚ ቪድዮታት ከይድኩም ኣብኡ ስምዕዎ፣ ንእሽተይ ክፋል ጥራይ ዘስምዓኩም ዘለኹ። 2006 ዓመተ ምህረት ኣብ ኬንያ። ንበዓል ቢንያም፣ ንበዓል ዳንኤል፣ ንኩሎም ዘሰልጠነ ኢና ንርኢ ዘለና። ኣበየናይ ዲቪዥን ኣቲኻ ምሳሌ መጀመርያ? መደብ ህፃናት እዩ። መደብ ህፃናት እዩ ዝበሃል ነይሩ። ኣብ ህፃናት ኢኻ ጀሚርካ ማለት እዩ። እዋ። እዚ መደብ ዝገበርካ ኣይኮነን፣ እቲ ሽግር ዝፈጠሮ እዩ እምበር መደብ ዝገበርካ። እዋ፣ የለን። ኣነ ካብቶም ብዙሕ ስምዒት ናይ ቅድድም ብሽክለታ ዝነበሮም ሰብ ኣይኮንኩን ነይረ ኣብቲ እዋንቲ። ኩዕሶ ክጻወት፣ ኣብ ደገ ክውዕል፣ ምናልባሽ ከኣ ከም ናተይ ዝንባለ ክሳብ ሕጂ እውን ዘሎ፣ ልዕሊ ዝኾነ ነገር ኣብ ኣትሌቲክስ እየ ደድህብ። ኣብ ኣትሌቲክስ ዘድህብ ነጥፍ ማለት ዘይኮነ፣ ክከታተል ብቐዳማይ ደረጃ ዝመርጾ ኣትሌቲክስ እዩ። ቀደም ማለት እዩ። ዓመተ ምህረት ኣብ ኬንያ ዝተገብረ ናይ ኣኖካ ውድድር። እዚኣ ውድድር እዚኣ ስምዕዋ፣ ኤርትራን ኢትዮጵያን ኣብቲ ርሱን ጽልኢ ዝነበረሉ ግዜ እንድዩ። ካብ ኢትዮጵያ እኳ እቲ ስእሊ ሕጂ እውን ጠጠው ኣይበለን፣ ግን ኣብዚኣ ዘጋጠመቶም መሰናኽል እስከ ስምዕዋ። ናይ ብሓቂ ገሪምና ኣነ። እቲ ተጻብኦስ ክሳዕ ክንደይ ሽግር ከም ዝነበረ። ማለት እዩ፣ ናይ መንእሰያት ኦሎምፒክ ናይ ኣፍሪካ ማለት እዩ፣ ናይ እተን ዞባ ናትና ማለት እዩ። ኣነ ከም ኣሰልጣኒ ንመጀመርያ እዋን እየ ናብኣ ገይሸ። ኣብ 99 ወርሒ 8 ካብ ውድድር ምስ ወረድኩ፣ ብድሕሪኡ ናብ ጋንታ ኣስመራ ከም ኣሰልጣኒ ክሳብ 2006 ግን ዋላ ሓንቲ ናይ ደገ ዕድል ኣይረኸብኩን ነይረ ከም ኣሰልጣኒ። ኣብታ 2026 ግን ነታ ናብታ ሃገር ትኸይድ ኣብ ኣኖካ ትሳተፍ ሃገራዊት ጋንታ ከሰልጥና ተመዚዘ ማለት እዩ። ጥዑም እዋን ነይሩ ሽዑ፣ ቅድሚ 18 ዓመት ማለት እዩ። ሽዑ ዝነበሩ እዞም ሽም ሃገር ዘጸውዑ በዓል ዳንኤል ዝነበሩ፣ በዓል ኣኽሊሉ መርሃዊ፣ ዳዊት ሃይለ ካንቻ፣ ኩሎም ኮታስ እቶም ቅድሚ ሽዱሽተ ሸውዓተ ዓመት ኣብ ብሉጽ ብቕዓት ዝነበሩ ክሳብ ዝወርዱ፣ ንዕኦም ሒዝና ኢና ከድና ማለት እዩ ኣብ ኬንያ። ናይ ብሓቂ፣ ሓደ ከፋቲ በሪ እዩ ነይሩ እቲ ክንብሎ ንኽእል ኢና። ምኽንያቱ ኣብኡ ዝነበረ ስምዒታት ብዙሕ ነገራት እዩ ነይሩ። ዋላ ምስ እታ ናይ ቢንያም ትርከባ ጉጅለ 4 ደቂቕን 37 ሰከንድን ድሒራ ኣላ። 79.1 ኪሎ ሜተር ተሪፍዎም ኣሎ። ተቐዳደምቲ ናይ ዝተፈላለያ ሃገራት፣ ብኹሉ እንተንኡ ኣብ ህልኽ ዝተኣታተወሉ ውድድር እዩ ነይሩ። ልዕሊ ዝኾነ ግን ነቲ ውድድር ከምዚ ዝበልካዮ ብዓብላሊ ኢና ክንዕወተሉ ክኢልና ማለት እዩ። ናይ ጽርግያ ይኹን ናይ ግዜ ዝነበረ ውድድር ማለት እዩ። ስለዚ፣ ንመጀመርያ እውን ካብ ክቡር ፕረዚደንት ዝለዓለ ጉንዖ ዝተዋሃብናሉ ኣብቲ እዋን እቲ እዩ። ስለዚ ከምዚ ዝበልካዮ ልክዕ እዩ። ክትደፍር ኣይትኽእልን። ከም ሃገር ኤርትራ፣ ከም ሃገር ኣብ ሃገራዊት ጋንታ ንመጀመርያ እዋን፣ ብቐዳማይ ደረጃ ተዓዊታ ክትወጽእ ዝኸኣለትሉ ፍሉይ መድረኽ እዩ ክብሎ እኽእል እየ። እሳ እታ መሳገሪ ነይራ፣ ሽዑ ዝክሮ እዩ መሰለኝ። ኣብ ኬንያ ምስ ከድካ እውን ብዙሕ ናይ መሳለጥያ ጸገም ገጢሙካ፣ ነቲ ቦታታት ዲኻ፣ ጸገም ገጢሙካ፣ ብናትካ ምትዕጽጻፍ ዝቐረጽካ ኮንካ፣ ክጉየሉ ኣብ ዘይክእል ቦታ ጉየ ኢሎምካ፣ ገሊኦም እውን ነቲ ኩሉ ጸቕጥታት ተጻዊርካ፣ ኢኻ ዓቢ ዓወት ኣመዝጊብካ። እስከ ምሰለ ቁሩብ ኣብ ወርልድ ከመይ ነይራ እታ ፍጻሜ? እቲ ቦታ ከይድካ ዲኻ? እወ፣ እቲ ቦታ ምኽንያቱ ስለ ዘይንፈልጦ ኣብቲ እዋን እቲ፣ ፕሮፋይል ወይ መግለጺ ናይቲ ውድድር ወሃብ ኣይነበረን። ርዱእ ምኽንያት ማለት እዩ፣ እቲ ምዕባለ ዝነበረ። እንደገና ኣብ ኬንያ ከኣ ንመጀመርያ እዋን ናቱ፣ ጉድኣት ከኣ ከምቲ ዝረኣናዮ ኣብ መንጎ ውድድር እውን ኣብ ከተማ ኣትዮም ናይ ማኪና ዘለዎ ቦታ ማለት እዩ። ስለዚ እቲ ኦርጋናይዝድ ናይቲ ውድድር ኣዝዩ ትሑት እዩ ነይሩ። ብዙሕ ብስምዒት ደኣ እምበር፣ ከምዚ፣ ኩሉ ነገር መሳለጢኡ ዝተማልአ ገይሮም ውድድር ኣቕረብዎን። ካልኣይ ኣበይ ኬንና ንወዳደር ኣለና እውን ኣይንፈልጥን ስለ ዝነበርና፣ ሕጂ ምናልባሽ ምስ ግዜ ምንዋሕ ሽሙ ይዝክሮን ኤርትራዊ ነይሩ፣ ሓደ ግዱስ ኤርትራዊ። እንታይ ክገብረልካ ትደሊ ካባይ ኢሉ ሓቲቱኒ፣ እቲ መደቀሲ መጺኡ ማለት እዩ። ሓንቲ ፍቓደኛ እንድሕር ኮንካሲ እዛ ዝብልዋ ዘለዉ ቦታ ውድድር ኣርእየኒ ኢለ፣ እሞ በቃ ምሸት ተቐሪብካ ጽናሕኒ፣ ሒዘካ ከይደ። ሒዙ ከይዱ ነታ ቦታ ኩላ የርእየኒ ሽዑ። ነታ ቦታ ኩላ ስለ ዘርኣየኒ ኸኣ እንታይ ዓይነት ጸወታ ክንጻወት ከም ዝኽእል፣ ዓቢ ስእሊ ክሕዝ ክኢለ ማለት እዩ። ኣብቲ ውድድር ብዙሕ ክስታይ ነይሩ እዩ። ዋላ፣ በቲ ዝሓዝክዎ ዘህውኽ ነገር ከም ዘይብሎም በዓል ዳንኤል ኮኑ ዋላ ኩሎም ንመጀመርያ እዋን ፊስካ ተጠቀምኩሉ ሽዑ እዩ። ስለዚ ኣብቲ ውድድር፣ ናይ ኢትዮጵያ ወኪሎም ዝመጹ፣ ናይ ግብጺ፣ ናይ ገለ፣ ናይ ደቡብ ኣፍሪቃ ነይሮም። እቲ መጥቃዕትታት ጅምር ከየበለ እዩ። ምኽንያቱ 30 ኪሎ ሜተር ክተርፈካ ከሎ ኣዝዩ ተሪር ዓቐብ ነይሩ። ኣነ ርእየ፣ ምናልባሽ እቶም ካልኦት ጋንታ ርእዮሞን ኣይርእይዎን፣ ዝገርመኖም። ስለዚ ኣብቲ ዝነበረ ክሳብ ኣብኡ ንበጽሕ ብዙሕ መጥቃዕትታት ነይሩ። ስለምንታይ፣ እንታይ፣ ስለምንታይ ሽዑ ካብ ዘስሕቐካ፣ ሕጂ ከም መስሓቕ ከተምጽኦ ትኽእል ኢኻ። ምስ ወረድና ክንራኸብ ኢና ዝበሉና ካብ ሓለፍቲ ኣብኡ ነይሮም፣ ናይ ኣብቲ ስታፍ ናይቲ ኤምባሲ ማለት እዩ። እዚኦም ብዝኾነ ነገር ስዒሮምና ዘይፈልጡስ፣ እዚኦም ደሓን ክንረአ ኢና። እዚ ግን ስምዒት እዩ። ምኽንያቱ እቲ ፕላን ኣውጺኻ ዘለኻ ንዕኦም ትነግሮም ማለት ኣይኮነን። ብኸምኡ መሰረት ስለ ዝኸደ ግን ዳሕራይ እቲ ውጽኢት ምስ ተቐየረ መቸም ጽቡቕ እዩ ነይሩ። ምኽንያቱ ካብ ቀዳማይ ክሳብ ሳልሳይ ማለት እዩ። ልክዕ ኣብታ ዝበልናያ ኪሎ ሜትር ቆሪጾም እዮም ከይዶም ማለት እዩ። ክሕዞም ዝኽእል የለን። ምናልባሽ እቶም፣ ብሽክለታ ሰብ ስምዒት ኣይኮነን። ብኣፍልጦ ኢኻ ክትስዕር ትኽእል። ግን መብዛሕትኡ እቲ ዝርእዮ ዝነበርኩ ሽዑ ምትህልላኽ ናይ ስምዒት ጥራይ እዩ ነይሩ፣ እተን ካልኦት ጋንታታት። ስለዚ ናታ ኣብነት ዳሕራይ እውን ኣብ መልቀስን ገለን ምስ ተኣተወ ኣብዚኣ ሕጂ ስምዕዋ እንታይ ኣጋጢምዎም ነይሩ? እቲ ዘገርም። እቶም ናይ ካልኦት ጋንታ፣ ንሓደ ተቐዳዳማይ ካብ ናይ ኢትዮጵያ ማለት እዩ። ይበኪ ነይሩ፣ ነወሪዱ ይበኪ። ዳንኤል እዩ ዝሓተቶ፣ "እንታይ ኢኻ ትበኪ ዘለኻ?" ዋ፣ ንሕና እኮ ኤርትራ ዋላ 20 ትእቶ 19 ተወጺኹም 30,000 ብርን ጉንዖ መሬትን ክትወሃቡ ኢኹም ተባሂልና ኢና መጺና፣ እዚ ስኢንናዮ ኢና። ሰሚዕኩሞ ዶ? ናይ ህወሓት ፕላን ዝነበረ እዩ። ዕላማኹም ቀዳማይ ንክትወፁ ይኮነን፣ ቅድሚ ኤርትራ ክትወፁ ኣለኩም። እሱ እንተጌርኩም ድማ ገንዘብን መሬትን ክወሃበኩም እዩ ተባሂሎም ነይሮም እቶም ስፖርተኛታት። ክንዲ ብዙሕ ትሬኒንግ ግበሩ፣ ባንዴራ ሃገርኩም ኣምፅኡ ዝበሃሉ። እቲ ንሪኦ ዘለና። Thank you, thank you ተስፋይ መንገሻ፣ የቐንየልና፣ ክብረት ይሃበልና፣ እንኳ ሓጎሰና። ኣብ ተስፋይ መንገሻ እዩ ዝፅሕፍ ዘሎ። እስካ ኣመስግኑልና፣ ግዜ ሂቡ ነዚ ናትና ፕሮግራም ክሰምዕ ብምኻሉ ካብ ልቢ ነመስግን ተስፋይ መንገሻ። መቸም እቶም ንኣሽቱ እኳ ክንደየናይ ይፈልጡ ድዮም ኣይፈልጡን፣ ኣነ ግን ብደርፍታትካን ኣብ ማቶትን ኣብ ገለ ንዑ እናሰማዕና ስለ ዝዓበና የቐንየልና፣ ክብረት ይሃበልና ክብል ይፈቱ። Thank you so much። ኩልኻትኩም ኣብዚ ትፅሕፉ ዘለኹም ድማ የቐንየልና፣ ኣኽቢርኩም ስለ ተብሉ ዘለኹም። ብሓፈሻ እንታይ እዩ ዝብል ዘሎ? እዚኣ ስምዕዋ። እቲ ዝግበር ዝነበረ ፈተነታት ኣብዚ ዝጅምር ረእይዎ። ወላ ብስፖርት እዩ ነይሩ። ቅድሚ ሕጂ እውን ናይ ኤርትራ መን እዩ ተጎያዪ፣ መን እዩ ነይሩ እቲ ናይ 10,000 ንፉዕ ጎያያይ ናይ ኤርትራ ዝነበረ? ሽሙ ኣብ ኣፈይ ኣላ። ንናይ ኢትዮጵያ ኣብ ተዓወትሉ ዘርእሰናይ ንሓደ ሰላም ምስ በሎ ሰላምታ ከም ዝኣበዮን፣ ኣብዚኣ እውን ሓንቲ ቪድዮ ኣምፂኤልኩም ነይረ። ኤርትራዊ ተወዳዳሪ ቀዳማይ ምስ ወፀ ኤርትራ ከይብሉ ነታ ሃገር ዘሊሎማ ከም ዝሓለፉ። ስለዚ ኤርትራ ዝሓለፈቶ መሰናኽልን ትሓልፎ ዘላ መሰናኽልን ናይ ቢንያም ዓወት ክንፅምብል ከለና ወይ እውን ናይ ዳንኤል ከነኸብር ከለና ኤርትራ ክንደይ ሽግር እዩ ኣጋጢምዋ። ቀናኒሳ ምስ ዘርእሰናይ ኣብ ዝወዳደሩሉ ዝነበሩ እዩ። ዘርእሰናይ ሰላም ክብሎ ምስ ከደ ገዲፍዎ ከም ዝኸደ ኣብ ገለ ቪድዮ ኣላ። ከምኡ እውን ሓንቲ ቪድዮ ኣብ ናተይ ኤክስ ኣላ። ኤርትራዊ ምስ ተዓወተ ኤርትራ ንኸይብሉ ነቲ ድሕሪኡ ዘሎ ቀናኒሳ ኢትዮጵያዊ፣ the Ethiopian, the Ethiopian ጥራይ ይብሉ። ኤርትራዊ እኮ ኢኻ ቀዳማይ ዘሎ። ኤርትራ ከይበለ እታ ኮሜንተተር ወዲኣታ። እዚ ኸ እንታይ እዩ? ሽም ኤርትራ ንኸይርቋሕ ዝግበር ዝነበረ ሕማቕ ነገር፣ ሕማቕ ማእለማ፣ ሕማቕ ተግባራት ካብ መዓልቲ ናብ መዓልቲ ክፈሽል ክትርኢ ከለኻ ካብኡ ዝጥዕም፣ ካብኡ ዘሐጉሰካ ኩነታት የለን። ስለዚ ኤርትራ ዝሓለፈቶ መሰናኽል፣ እቲ ስፖርት ንቢንያም ከነተባብዕ ወይ ኣጆኻ ክንብል ከለና ተራ ነገር ጌርኩም ኣይትረኣይዎ። It's really, really important። ክንደይ መሰናኽል፣ ክንደይ ዕድላት። እዚ ሎሚ ትርእይዎ ዘለኹም ቢንያም ግርማይ ቅድሚ ዓመት ናብ ዓዲ እንግሊዝ ወርልድ ቻምፒዮንሺፕ ክሳተፍ ምስ ከደ ዓዲ እንግሊዝ ቪዛ ከሊኣቶ። ንቢንያም ግርማይ እየ ዝብለኩም ዘለኹ። ዓዲ እንግሊዝ ቪዛ ከሊኣቶ ካብ ውድድር ከም ዝተርፍ ጌራቶ። ክንደይ ስፖርተኛታት ናይ ኤርትራ ብሰንኪ ናይ ቪዛ ጸገም ከም ዝተርፉ ዝነበሩ ዝክሩ ዶ? ኣብ ቱር ናይ ሩዋንዳ ኮቪድ ክታበት ኣይገበርኩምን ዶ ገለ ተባሂሎም ከም ዝተረፉ ትፈልጡ ዶ? ኤርትራውያን ስፖርተኛታትን ኣብ ልዕሊ ኤርትራን ዝነበረ ጸገም ሓደ እንታይ ኢሉኒ፣ ምናልባት ኣነ እውን እናፈራህኩ እየ ዝብሎ ዘለኹ፣ ሕጂ እውን እዞም ርጉማት ነዚ ዓወት ናይ ኤርትራ ሪኦም ንብሽክሌታ እገዳ ከይገብሩሉ እየ ዝፈርህ ኢሉ። ሪሊ ዘፍርህ እዩ። ዘይፍርህ ኣይኮን። ኣብ ልዕሊ ኤርትራ ወሪዱ ዝነበረ እገዳን ሕማቕን ክትሪኦ ከለኻ ብቃላት ገሊጽካ ክትሓልፎ ትኽእል ኣይኮነን። There's so many challenges እዛ ሃገር እዚኣ ዘጋጠማ ብድሆታት ብፍጹም ብቃላት እዝን እትን ኢልካ ክትዛረበሉን ወይ ከዓ ዝል ኢልካ ክትሓልፎ ትኽእል ኣይኮነን። ግን እዚ ካብ ሃለዎ ግን ወላ ሓንቲ ጸገም የብሉን። Hi, my name is Christina Rach, and I'll be representing Eritrea in the Paris 2024 Olympics, and I'll be swimming the 50-meter freestyle. ክርስቲና ድማ ቅድሚ ሕጂ ኣብ ናይ ጋና ጌምስ ድዩ ከምኡ ድማ ኣብ ቀጠር ከይዳ ብዙሕ ሓደ ክንደይ መዳልያታት ንኤርትራ ደምፃትላ እያ። ሕጂ ድማ ንኤርትራ ወኪላ ናይ ምሕምባስ ናብ ፓሪስ ኦሎምፒክስ ትኸይድ ዘላ ሓንቲ ዋዕሮ ዝኾነት ስፖርተኛ እያ። እስካ ኣጣቁለይ ንክርስቲና፣ ሓንቲ ካብተን ተስፋ ዘለወን ስፖርተኛታት ናይ ንሃገርና። ካብ ኩሉ እንታይ ደስ ዝብለና ኣነ ኤርትራ ኣብ ደገ ዝተወለደ መዓት ታለንቲ ዘለዋ። ከመይ ጌርና ነዚ ደገ ዘሎ መንእሰያትና ምስ ናይ ኤርትራ ኮኔክት ንገብሮ እምበር ኤርትራ ኣብ ኩሉ ዓውዲ ክወዳደር ዝኽእል ዓቕሚ እዩ ዘለዋ። ስለዚ እዚ ደገ ዘሎ ሰፊሕ ዝኾነ ዓቕሚ ሰብ መዓት ታለንት እዩ ዘሎ ብኩሉ ዓውዲ። ነዚ ሰብ እዚ ሞቢላይዝ ክንገብሮ፣ ኦርጋናይዝ ክንገብሮ ኣብ ንኽእለሉ ደረጃ መዓት ክእለት ክህልወና። ስምዕዋ ሕጂ ክጥዕምቲ ዘረባ ከማን ክሳዕ ክንደይ ለባም እያ። I've been swimming with Hamilton Aquatics for 10 years, and I have one message for any upcoming swimmers, and it's to not give up. People grow and develop at different points in their life, and comparing yourself to others does not do yourself or anybody else any justice. Hi, my name is Christina Rach, and I'll be representing Eritrea in the Paris 2024 Olympics, and I'll be swimming the 50-meter freestyle. So እንታይ እያ ትብል ዘላ? ብዘየገድስ እንታይ ዓይነት ብድሆታት ኣብ ሂወት ከጋጥመካ ክእል፣ never give up፣ ቪታሚን ኤን ኢሎም ኣለዉ። ስለዚ መኣስ እዩ ክፈተልካ እቲ መድረኽ፣ ብኸመይ ትረኽቦ እቲ መድረኽ፣ ኣብ ከመይ እዩ ክበፅሐካ እቲ መድረኽ፣ መኣስ እዩ ክኸውን ግዜኻ፣ nobody knows። ንስኻ ግን፣ ንስኺ ግን you should never give up፣ ተስፋ ዝበሃል ኣይትቑረፅ። ቢንያም ሎሚ ኣብ ቱር ዲ ፍራንስ ኣትዩ እዚ ንሪኦ ዘለና ጅግንነት፣ እዚ ንሪኦ ዘለና ዓወታት ሓሲብዎ ነይሩ እንተኢልካኒ፣ I don't know። ሕልሚ ስለ ዝነበረ፣ በዓል ዓቢ ሕልሚ ስለ ዝነበረ ይሓልም ነይሩ ክንብል ንኽእል ኢና። ግን ኣበየናይ ደረጃ ክትበፅሕ ኢኻ ኣይትፈልጥን ኢኻ። ብፍላይ ሎሚ ናይ በዓል ቢንያም ርኢኻ ትዓቢ ዘለኻ መንእሰይ፣ ኩሉ ይከኣል እዩ። Everything is possible። ኩሉ ነገር ይከኣል እዩ። ኩሉ ነገር ይከኣል እዩ። ኣብ ዝኸድካዮ ድማ ኤርትራዊ ኣሎ ቅድሜኻ። ጃፓን ዲኻ ክትከይድ፣ ቀጠር ዲኻ ክትከይድ፣ ኣሜሪካ ዲኻ ክትከይድ፣ ስዊዘርላንድ ዲኻ ክትመፅእ፣ ኖርወይ ዲኻ ክትከይድ፣ ኣውስትራልያ ዲኻ ክትከይድ፣ it doesn't matter ናበይ ኢኻ ክትከይድ፣ ኤርትራዊ ኣሎ ኣብኡ ብኽብሪ ዝቕበለካ። ስለዚ ንዓኻ ወይ ንዓኺ ዘድልየካ ምስራሕ ጥራይ እዩ፣ ምፅዓር ጥራይ ዘድልየካ። እቲ መድረኽ ድማ መመሊሱ እናሰፍሐ እዩ ክኸይድ። ኤርትራ ውሑድ ህዝቢ ዘለዋ እያ ትበሃል፣ but ኤርትራ ዓቢ ፖቴንሻል ዘለዋ ሃገር እያ። ኣብ ከመይ ዝበለ መሰናኽል ከላ እያ እዚ ዓወታት ትጓናፀፍ ዘላ? ቅድሚ ሕጂ እውን ከምኡ ነይሩ እዩ። እቲ ሚድያ ይዕፍኖ ስለ ዝነበረ ፅቡቕ ናይ ኤርትራ ይወፅእ ኣይነበረን። ሕጂ ድማ ያ ቢኒ፣ የቐንየለይ፣ የቐንየለይ። ሕጂ ሪኦ ኣለኹ ቢኒ፣ 10 ደቂቕን 53 ሰከንድን ተሪፉ ኣሎ። 75.6 ኪሎ ሜተር ተሪፍዎም ኣሎ። ኦልሞስት ፍርቂ ከይዶም ኣለዉ። ብሰላም ይእትዎ ንቢኒ። ኩልኻትኩም ኣምላኽ ይሓግዝካ በሉልና። እዚኣ እስከ ስምዑ ሓንቲ፣ ኣብዚኣ ለንቀነ ሰብ ብሓጎስ ዝገብራ ዘሎ ነገር ስለ ዝኾነት ክንሰምዓ ኣለና። እዚኣ ግን ናይ ቀደም ዝነበረት እያ፣ ስምዕዋ። ዝመፅእ ውድድር ሲ ቀዳማይ፣ ካልኣይ፣ ሳልሳይ ቀንዲ ዝወዳደሩ ሲ ኣብ ኤርትራ ጥራይ ክኾኑ ኣለዎም። ብዓለም ደረጃ ማለት እዩ። ኣብ ፀቢብ ኣፍሪቃ ደረጃ እንድሕር ሓሲብካ ደረጃኻ ታሕቲ ኩሉ ግዜ። ኣፍሪቃ ምንዓቕ ኣይኮነን። ብዓለም ደረጃ ክትሓስብ ከለኻ ግን ኣብኡ ክትበፅሕ ስለ ትፅዕር ደረጃኻ ከምኡ ስለ ተልዕሎ እናደየብካ ንላዕሊ ትኸይድ ማለት እዩ። ንዓታቶም እናተኸተሉ ብዙሓት ከምኡ መስርዕ ሒዞም ላዕለዋይ ደረጃታት ኤርትራውያን ጥራይ ክስርዑ ኣለዎም። ምክንያቱ ኣብዚ ሃገር ኣብዚ ህዝቢ ዕቑር ዝተዓብጠ ወይ ዝተፀቕጠ ዓቕምታት ኣሎ። እሱ ሕጂ ክወፅእ ኣለዎ። ናይ ብሓቂ ደስ ዘብል ኩነታት ኢና ንርኢ ዘለና። It's so beautiful። ኤርትራ ዘለዋ ጸጋታት። ኦኬ፣ ሕጂ እውን ኣፕዴት ክበኩም። ቢኒ 11 ደቂቕን 12 ሰከንድን ድሒሩ ካብታ ጉጅለ፣ 74.5 ኪሎ ሜተር ተሪፍዎም ኣሎ። እዚኣ እስከ ስምዕዋ ቅድሚ ናብ ካልእ ምስጋርና። ኣብዚኣ እውን ቢኒ ብኮርሶ ጥራይ ኣይኮነን ዝሕጉሰና ዘሎ። እዚኣ እስከ ስምዕዋ። ብዛዕባ ናይ ካብ ቢንያም ንመሃራ ኸዓ ሓንቲ ሓጻር ስብከት ሰበኻ ኣላቶ። እዛ ሰበኻ እዚኣ እዚኣ እያ። ዋው። እዛ ዝረኣኹማ ልዕሊ ስብከት እያ ንዓይ። እዛ ስብከት እዚኣ ልክዕ ንሕና እንሰብኮን እዛ ቢንያም ዝገበራ ተግባርን በቃ ሰፊሕ ፍልልይ ዘለዋ እዩ። ምኽንያቱ እዚ ንሕና ንሰብኮ ዘለና ህዝቢ ሓደ ቋንቋ ትግርኛ ጥራይ ዝሰምዕ ህዝቢ እዩ። ብንያም ዝሰበኾ ህዝቢ ግን ኣብ ዓለም ዘሎ ቋንቋታት ኩሉ ክርድኦ ዝኽእል እዩ። እቲ ካልኣይ ንሕና ንሰብኮ ህዝቢ ንሓደ ሕብረተሰብ እዩ። ብንያም ዝሰበኾ ስብከት ግን ንዓለም ሙሉእ እዩ። እቲ ሳልሳይ ንሕና ንሰብኮ ህዝቢ እዝኑ ክሰምዕ ዝኽእል እዩ። ናይ ቢንያም ስብከት ግን ምስማዕ ኣየድልዮምን፣ ብዓይኖም ምርኣይ ጥራይ እያ። ስለዚ ንሱ ምስ ሰዓረ እታ መስቀሉ ኣውፂኡ ንዓለም ከርኢ እንከሎ ቢንያም መን ከም ዝኾነ ዓለም ሙሉእ ፈሊጦ ማለት እዩ። ስብከት ማለት ከዓ እዚ እዩ። Absolutely። ብዙሓት ሰባት ተኸተልቲ ፕሮቴስታንት ጎይታ ተቐበል፣ ዝብሉ ኣለዉ። ምልክትና እኮ እዚ እዩ። እቲ መስቀል እኮ ነቲ ኣብ መስቀል ዝተሰቕለ ክርስቶስ ንዑ ከም ንኽተል ኢና ንሕብር ዘለና። ንሳቶም ግን እዛ ይርድእዎን እዮም። ኣብ ዓለም ዘሎ ግን ብንያም ብመስቀሉ ገይሩ ንብዘሎ ዓለም መን ከም ዝኾነ ንሱ ገሊጹ። ስለዚ ንሕና ኣብ መስቀል እቲ እንታይ ከርእየኩም ደልየ ይመስለኩም? ቅድሚ ዘረባ ምጅማረይ እዚኣ እሞ ይወዳእያ፣ ሓንቲ ኣገዳሲት ርእይቶ ኣላትኒ። መስቀል ኣብ ክሳድና ኣሲርና ክንከይድ ከለና ብዘይ ዘረባ እናሰበኽና ንኸይድ። ምስ ረኣየና ሰብ፣ "እዚ እኮ ክርስትያን እዩ፣ እዚ እኮ ነቲ ኣብ መስቀል ዝተሰቐለ ክርስቶስ ኣምላኹ ዝገብር ሰብ እዩ" ኢሎም እዮም ዝስዕቡና ወይ ከዓ ዝሰምዑና። ኣብቲ ቀዳማይ ቆሮንቶስ ምዕራፍ 1 ቁጽሪ 18፣ "ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ነቶም ንድሕን ግና ሓይሊ ኣምላኽ እዩ" ይብል። ውርድ ኢሉ ድማ፣ ውርድ ኢሉ ኣብ ቁጽሪ 23 ካብ ሶ እንታይ እዩ እቲ 18 ጀሚሩ ዘሎ ኩሉ? እንታይ ክብለኩም ይደሊ፣ ሓንቲ ቪድዮ ሰዲድኩምለይ ኣብዚኣ ከቕርባ ደስ ስለ ዘይበለትኒ እምበር፣ ሓደ ሃለቃ እዩ መስለኒ፣ ሃለቃ ድዩ ወላ ካብዞም ኣገልገልቲ ናይ ቤተ ክርስቲያን እዩ፣ ነታ ቢንያም ሰለስተ ገይርዋ ዘሎሲ ናብ ምንታይ እስከ ተርጒምዋ? ኣነስ ገለ ሰብሲ ሕማም ኣለዎ መስለኒ። ዘይተጻሕፈ ዶ ተንብብ ኢኻ ወደይ? ሓደ፣ ክልተ፣ ሰለስተ ኢልካ ብጽፍርኻ ክትቆጽር እንታይ ነውሪ ኣለዎ? ሰለስተ ግዜ ምስ ተዓወተ ቢንያም፣ ሰለስተ ግዜ ተዓዊተ ሃትሪክ ገይረ ኢሉ ምልክት ምስ ገበረ፣ ምስ ቢንያም ናይ 666 እዩ። ንበዓልካ ኢኻ 666፣ ንስኻን ተኸተልትኻን እዮም ናብኡ ክኣትዉ። ሰለስተ ግዜ ዝተዓወተ እንታይ ክገብር ደሊኻ? እንታይ ዓይነት ሰባት እዮም ኣነስ ግርም እኳ እዩ ዝብለኒ እዚኦም። ሰለስተ ግዜ ተተዓዊትካ ሰለስተ ጽፍርኻ ኢኻ ትገብር። ብእግሩ ገይሩ ድዩ ክሕብር ዳ ደሊኻዮ? He is celebrating his success። ክርስትያን ምዃኑ ወይ እውን ነቲ ሃይማኖቱን ክብሩን ንኸርኢ ድማ ኣብ ክሳዱ ማዕተቡ ኣለዎ። ነታ ማዕተቡ ስዒሙ ድማ ንእግዚኣብሔር ንላዕሊ ኣመልኪቱ ኸዓ፣ እንቋዕ ሓጎሰኒ ይብል ኣሎ። ክጅምር ከሎ በስመ ኣብ ኢሉ ዝጅምር ዘሎ ኩዕሶ ትሪኦ ኣለኻ። እንታይ ክገብር ደሊኻ ኢኻ ንላዕሊ? እንታይ ክገብር ኢና ንደልዮ ዘለና? ሓደ ሓደ ግዜ I think እቲ ሰይጣን ኣብ ርእሶም ዘለዎም ሰባት ኣለዉ። ነፍሲ ወከፍ ምንቅስቃስ ናይ ሰብ ናብ ሰይጣን ጥራይ ከጸግዕዎ ዝፍትኑ። ናይ ብሓቂ ቆለጭ ዘምጽኣለይ ኣነ ከምኡ ክርኢ ከለኹ። እንታይ ክገብር ደሊኹም ካብዚ ንላዕሊ? እዚ ሰብ እዚ መብዛሕትኡ ግዜ፣ ከምዚ ንጸለመ ወይ ንክፋእ ከይመስለኩም። ጸለምቲ፣ ክንደይ ቪድዮ ገይረ ኣነ ብዛዕባ እዚ። ጸለምቲ ውሩያት ናትና ረእይዎም። እዞም ኩሎም ናይ ኣሜሪካ ራፐርስ ረእይዎም። ጽቡቕ ኣብነት ኣይኮኑን። ገንዘብ ምስ ረኸቡ ኣዋልድ ጥርሐን ዘለዋ ጌርካ፣ እዚአን እየን ናተይ መኪና ክንዲ ገለ ክቡር ወርቅን ካቴናታትን ጀል ዝበለ ገለ በለ። These are not good examples። ወድኻን ጓልካን ንዖም ሪኦም ደድሕሪኦም ክኸዱ ትደልዮም ኢኻ። በንጻሩ ነቲ ገንዘቦም ተጠቂሞም፣ ንኣብነት ናይ መን ሰለብሪቲ ኣምጺኤልኩም ነይረ? ኣሌክሳንደር ኢሳቅ። What do you know about ኣሌክሳንደር ኢሳቅ? He's such a good character ክሳብ ሕጂ ናይ ብሓቂ ኤርትራዊ ብምዃኑ ትኾርዕ። ስዊድናውን ኤርትራውን እዩ፣ ግን ኤርትራዊ፣ ደሙ ኤርትራዊ፣ ምስሉ ኤርትራዊ እዩ። ስለዚ ናይ ብሓቂ ድማ ካራክተር ናቱ ተፃዋታይ ኩዕሶ እግሪ ምዃኑ ጥራይ ዘይኮነስ ካራክተር ናቱ፣ ዘረቡ፣ ኣካይዱ፣ we don't see anything unnecessary ወይ ሕማቕ። ስለዚ ኤርትራ ትበሃል በዚኦም ክውከሉ ከለዉ ክብሪ እየ ዘውህበካ። ቢንያም ረእይዎ። ኣሚን ኣብቲ ኣብ ብሽክሌታ ኣብቲ ዝለዓለ ስተጅ እዩ ዘሎ። እንታይ ክገብር ርኢኹሞ? ብጀካ እታ ስፖርት ናቱ በስመ ኣብ ክብል ክጅምር ከሎ፣ ምስ ከደ ድማ፣ ምስ ተዓወተ ድማ፣ ተመስገን ፈጣሪ፣ ተመስገን ኣምላኸይ ክዛረብ ከሎ ድማ፣ ታንክስ ጋድ፣ ስትሬንግዝ ዝሃብካኒ፣ ሓይሊ ዝሃብካኒ ክብል ንሰምዖ ኣለና። እንታይ ኢና ክንገብር ወይ እንታይ ክብሉ ኢኹም ትደልይዎም ዘለኹም? ኣብቶም ገለ ከምቱ ንሳቶም ንመዛረቢ ነጥቢ ዝደልዩ እንድዮም፣ ግን ናይ ብሓቂ ቢንያም is a very good ambassador ንኤርትራ፣ ንሕብረተሰብን ንባህልን ክብርታትን ናይ ህዝቢ ኤርትራ ዝውክል ሰብ ስለ ዝኾነ፣ ኣብ ዘይከውን ቦታታት እውን ክንጥቀመሉ ኣይግባእን። He is really a good representation of ናይቲ ሕብረተሰብ። ህዝቢ ኤርትራ ብቢንያም ክግለጽ ደስ ዝብለካ ዝኾነ ውሩይ ስለ ዘለካ፣ ንኣብነት ብሕማቕ ነገር ዝተወርየ ሰብሲ ኤርትራዊ እዩ ክትኣልየሉ ይትኽእል ኢኻ፣ ግን ጽቡቕ ምስሊ ግን ኣይኮነን። ንኣብነት ስኑፕ ዶግ ናይ ኣሜሪካ ውሰዱ። He's a successful፣ ጽቡቕ ካራክተር እዩ። ቅድሚኡ እውን ኒፕሲ ሃስል እውን እኮ ሓደ ውሩይ ራፐር እዩ ነይሩ። ንኤርትራ ድማ ብዙሕ ጽቡቕ ገይርላ፣ ግን ብዙሕ ብዙሕ ጽቡቕ ነገር እዩ ዝገብር ነይሩ እቲ ወዲ። በንጻሩ እቶም ድራግ ዝሸጡ ዶ፣ ገለመለ ዶ፣ ሽጉጥ ሒዞም ዶ፣ ግብረ ሰዶማውነት ዶ፣ ገለመለ ዘለዎም ብኸምኦም ክትግለጽ ከዓ ኣይትደልን ኢኻ። እዚ ሰብ እዚ በዓል ሓዳር፣ ኣቦ ቆልዓ እዩ፣ መንእሰይ ከሎ ከማን። ስለዚ እቲ ትኽክለኛ ኣምባሳደር እየ ኢለ ቅድሚ ሕጂ ብዙሕ ብዛዕባ ቢንያም ምዝራብ ኣየድልየናን እዩ። ግን I think ገለ ገለ ሰባት ኣለዉ ኣብ ርእሶም ቫይረስ ኣለዎም። And እቲ ቫይረሶም ባዕሎም ጥራይ የውፅእዎ፣ ንሕና ክንብሎ ንኽእል የለን። ነዚኣ እናሰማዕኩም ፅንሑ። ኣብዚኣ ነይራ ሓንቲ ቢንያም፣ ንስኻ ሮል ሞዴል እንተኾይንካሎም ሲ እንታይ ክስምዖም ኢሉ ሓቲትዎ ነይሩ ቅድሚ ሕጂ። ምስኣ ተሓሒዘ እውን ዘረባ ክበኩም እየ። I've won five So ቅድሚ ናብ ኣመታወይ፣ ቢኒ ክንደይ ተሪፉ ከም ዘሎ የርእየኒ የለን። እስከ ጽሒፍኩም ሃቡኒ። ኣብዚ እትዮም ብጫ ማልያን፣ ያ ብጫ ማልያን ጻዕዳ ማልያን 4 ደቂቕ ካብቲ ቅድሚት ድሒሮም ከም ዘለውን 71 ኪሎ ሜተርን 71.5 ኪሎ ሜተር ተሪፍዎም ከም ዘሎ እዩ ዝንገር ዘሎ። ቢንያም ኣይኮነን 4.26፣ ቢንያም 10 ገለታት እዩ ተሪፍዎ ዘሎ። ኣብቲ ስክሪን የርእይዎ የለውን ሕጂ። ዳርጋ በዓል ቢንያም ኣይረኣዩን እዮም ኣብቲ ኮርሶ። ባይ ዘ ወይ ንግረ መንገዲ ክነግረኩም ኣብ ካሜራ ዝበሃል ኣይመፁን እዮም ዘለዉ። ኣዝዮም ድሕሪት ስለ ዘለዉ እቲ ካሜራ ንቕድሚት እዩ ዝመፅእ። ኣብ ስቴጅ ጥራይ ኢኻ ትሪኦም። ቢንያም ዝበሃል ትማሊ ተረኣየ ዋላ ሎሚ እውን ይረኣዩ የለውን። ምክንያቱ ንዖም ዘርኢ ምክንያት የብሎምን። ነቶም ቅድሚት ዘለዉ ዝወዳደሩ ዘለዉ ሃዲሞም ዘለዉ ካሜራ ብኡ ጥራይ እዩ ዘሎ። ስለዚ ንቢንያም ክትርእዩ ኢልኩም ትፅዕሩ ዘለኹም ናይ ቢንያም ፀወታ የለን፣ ኣይረአን እዩ ሎሚ። ኩላቶም እቶም ስፕሪንተርስ ድሕሪት እዮም ዘለዉ። ካሜራ ድማ ናብኦም ኣይትጥምትን እያ። ምናልባት መወዳእታ ክኣትዉ ከለዉ ወይ ገለ እንተጋጢሞም ጥራይ እዮም ከርእዩኹም ዝኽእሉ። Let's go back to this story now. Good luck. I have one final question for you. Somebody that's watching this who's maybe in Africa or somebody, or just a young child who wants to be inspired, what advice would you give them in relation to ultimately wanting to maybe turn professional? What advice would you give? Yes, appreciate So እንታይ እዩ ዝብል ዘሎ? ነዛ ሕቶ ቅድሚ ምምላስና 2500 ሰባት ኣለዎም። ፕሊዝ ላይክ ግበሩ ነፍሲ ወከፍኩም። 1200 ላይክስ ጥራይ ዘሎ። ላይክ ግበሩ፣ ናብ ካልኦት ክትበፅሕ ትኽእል እያ። It's really helpful። ወላ ነቲ ቻነል እውን ፅቡቕ ሲግናል እዩ ንዩቱብ ማለት እዩ። ብዙሕ ላይክ ቪድዮ እንድሕሪ ኮይኑ ፅቡቕ ቪድዮ ምዃኖም እዮም ዝፈልጡ። ስለዚ ላይክ ተገበርኩም ኣዝዩ ሓጋዚ እዩ። Thank you very much። ላይክ ምግባር ሓጋዚ እዩ ነቲ ቻነል። ሳብስክራይብ ዘይገበርኩም እውን ሳብስክራይብ ግበሩ። መብዛሕትኹም ግን ሳብስክራይብ ስለ ዝገበርኩም ከምኡ ክብል ኣይደልን እየ። ደገፍ ትገብርዎ ድማ ናይ ብሓቂ ደስ ይብለኒ። ቢንያም፣ እዞም ንዓኻ ዝርእዩ ሰባት ሲ እንታይ ኮን፣ እንታይ ዓይነት ኣርኣያ፣ እንታይ ዓይነት ሓድጊ ትገድፍ ትኸውን፣ እንታይ ዓይነት ሮል ሞዴል ትኾነሎም ትኸውን እስከ ንገረኒ ኢሉ ሓቲትዎ ኣሎ። Special to the African riders, I just want to give two advice. The first thing is trust yourself, keep working hard, and then it's number two, it's vitamin N. You know this, I think. What vitamin N? Tell me. It's never give up. So Ah, okay. I like that. I like that. Vitamin N, never give up. That's brilliant. These two things in your mind. Vitamin N is very important. መጀመርያ ፃዕርኹም ኣይተቋርፁ ኢልኩም ኣለዎ። ለበዋ፣ ለበዋ፣ ለበዋ። እዛ ቪታሚን ኤን ግን ብዙሕ ትርጉም እዩ ዘለዋ። ምናልባት ሕጂ ነቨር ጊቭ ኣፕ ኣላ ናይ ቢንያም፣ ግን ምስ ግዜ እውን ክትቅየር ትኽእል ትኸውን እያ። እቲ ኬንያዊ ናይ ማራቶን ዝለዓለ ሬኮርድ ሒዙ ዘሎ እውን ቪታሚን ኤን ትበሃል ኣላቶ። ንሳ ድማ ቪታሚን ኖ ኢልዋ። ኖ ንዝኾነ ሰብ ክሓተኒ ከሎ፣ ንዘድልን ዘየድልን ክብለኒ ከሎ ኖ እየ ዝብል ኢልዎ። ግን እታ ዝበለፀት ግን ቪታሚን ኔቨር ጊቭ ኣፕ ንዝብል፣ እዚ ንቢንያም እስከ እንታይ እያ እዚኣ ከነንብባ? እዚ ንቢንያም ዲያቆን ከም በዓል እዚ ሸይጣን እዩ ዘሎ። ኦኬ። ኣራይ፣ ደሓን። So እንታይ ዝብል ዘሎ? ኔቨር ጊቭ ኣፕ፣ ተስፋ ከይትቆርፁ። ክርስቲና እውን ከምኡ ኢላ ፀኒሓ። መዓልትኻ ሰዓትካ መዓስ ክመፀካ ኣይትፈልጥን ኢኻ። You better be prepared፣ ሬዲ ኮይንካ ፅናሕ። እቲ ማዕፆ ክፍት ምስ በለካ ሽው ኢልካ ነታ ዕድል ክትጥቀመላ። ማዕፆ ተኸፊቱ ሕጂ ለንቀነ ትሬኒንግ ዝጅምሩ ሰባት ኣለዉ። Maybe it's too late, maybe it's not too late፣ ግን ኩሉ ግዜ ክትዳሎ ኣለካ። ኣምላኽሲ ንመን እዩ ዝወስድ? ቅድሚ ሕጂ ኣብ ገለ ቪድዮ እውን ጠቒሰ ነይረ ኣነ። ኣምላኽ ንመን እዩ ዝሓሪ መሲልኩም? ነቶም ዝኾነ ዕድል ከይብሎም ከለዉ፣ ዕድል ዘየለ ከሎ ዝዳለዉ፣ ወላ ሓንቲ ዘየለ ኣብቲ ከባቢ ከለዉ ትሬኒንግ ዝገብሩ፣ ኣምላኽ ንዖም እዩ ዕድል ዝኸፍት። ምኽንያቱ እታ ዕድል ክትወሃብ ከላ ንዝጥቀመላ እያ ትመፅእ። እቲ ብለሲንግ ናይ ኣምላኽ ንዝተዳለዉ እዩ ዝመፅእ። እንተደየለ ማና ወሪዱ ንዘይጥቀመሉ ትርጉም ስለ ዘይብሉ። እዚ ብዘየገድስ ኣበይ መድረኽ ናይ ህይወት ኣለኻ፣ ኩሉ ግዜ ፃዓር። ኣብቲ ዘለኻዮ ዓውዲ፣ ነቲ ዘለኻዮ፣ ነቲ ሒዝካዮ ዘለኻ ቀፅለሉ። ባይ ዘ ወይ ዶኩመንታሪ ናይ ቢንያም ተገይራሲ ሓንቲ ኣርቲክል ለንቀነ ኣብ ኤክስ ዘንበብኳ ክነግረኩም። እቲ ሓታትሲ እንታይ ኢልዎ ንቢንያም መስለኩም? ሪኣክት እዮም ገይሮምላ ነይሮም፣ ኣነ ንዓየ ርእየያ ኣብታ ዶኩመንታሪ ናቱሲ። እዚ ስፖርት እዚ ዝጀመርካዮሲ ድኽነት ስለ ዝነበረካ ወይ ፀገም ናይ ቁጠባ ስለ ዝነበረካ ድዩ? እታ ሕቶ ኩሉ ግዜ ንፀለምቲ ዝጥቀሙላ ሕቶ እያ፣ ንኣፍሪቃውያን ዝጥቀሙላ ሕቶ እያ። ድኽነት ስለ ዘለዎም፣ ኣብ ሽግር ስለ ዘለዎም፣ መውፅእ ናይ ፀገሞም ክኸውን ኢሎም እዮም ዝገብርዎ ኢሎም እዮም። ቢኒ እንታይ ኢሉ መሊስሎም እስከ? This guy is very confident። ኣነ ፀገም የብለይን ኢልዎ። እዚ ሕጂ ኣብዚ ዝረኽቦ ዘለኹ መግቢ ኣብ ገዛይ ስድራ ይህቡኒ ነይሮም ኢልዎ። ኣብ ገዛይ ፅቡቕ ኣተሓሕዛ ነይርኒ፣ ሃብታማት ኣይኮና ንሕና፣ ኖርማል ህይወት እዩ ነይርና፣ ግን ኩሉ ዘድልየኒ፣ ኤቭሪቲንግ ዘድልየኒ ዝነበረ ኣብ ገዛ እውን ነይርኒ ኢልዎ። So ኣነ ስፖርተኛ ብሽክሌታ ዝዝውር ፓሽን ናተይ ስለ ዝኾነ ኢልዎ። This is amazing። ኣነ ስፖርተኛ ዝኾንኩ ባህጊ ናተይ፣ ወኒ ናተይ፣ ፍቕሪ ናይ ስፖርት ናይ ብሽክሌታ ስለ ዘለኒ እየ እምበር ገንዘብ ደልየ ንረብሓ ደልየ ኣይኮንኩን ኢልዎም። ናይ ብሓቂ ብሪልየንት ኣንሰር ነቶም ንሱ ከመይ ገይሮም እቲ ናይ ኣሽሙር ዘረባ ናይ ምዕራባውያን ኣብ ኣፍሪቃ ክመፅእ ከሎ፣ ዳትስ ዋይ ድማ እዚ ናይ ቢንያም እውን ዘገርም ዘሎ ብብሽክሌታ ክዕወት ክርእይዎ ከለዉ ብጉያ ክትዕወት ከለካ የቆናፅዎ እዮም። ኦፍኮርስ ኣፍሪቃውያን ጉያ ንክሃድሙ ወይ እውን ትምህርቲ ቤት ትምህርቲ ብሽክሌታ መኪናን ስለ ዘይብሉ እቲ ዓዶም ክጎዩ ዝጥቀምሉ ዝነበሩ እዮም ዝብሉ። ብሽክሌታ ግን ፅርግያ የድልየካ ይፈልጡ እዮም። ኣብ ፅርግያ ዘይብሉ ብሽክሌታ ክዙር ኣይትኽእልን ኢኻ። So they know ትሕተ ቅርፂ ዘለዎ ሃገር ከም ዝኾነ ኤርትራ። ሰብ ብሽክሌታ ክትዕወት ክርእየካ ከሎ ስእሊ ኣለዎ መጀመርያ። ኢሚድየት ናብ ርእሱ ኣብቲ ሃገር እቲያ ብሽክሌታ ከም ዘሎን ፅርግያ ጥራይ ዘይኮነስ ናይ ብሽክሌታ መንገዲ ከም ዘሎ እዩ ዝፈልጥ። ስለዚ እንታይ ማለት እዩ እዚ? ፅቡቕ ስእሊ ናይ ኤርትራ እዩ ዝመፁ። ትጎይ እንድሕር ኮይንካ ርኢካ መጀመርያ ኣብቲ ሃገር ፅርግያ የለን ኢሉ ክሓስብ ይኽእል እዩ፣ ብፍላይ ፀሊም ተኮይንካ። ኣብ ብሽክሌታ ግን እቲ ፐርሰፕሽን ኣብ ኤርትራ ዝገብርዎ እቲ ብዛዕባ ኤርትራ ክሓስብዎ ዝኽእሉ ኣዝዩ ፅቡቕ እዩ። እቲ ቢንያምን ካልኦት ከምኡ ስፖርተኛታት ኤርትራውያንን ዝገብርዎ ዘለዉ ዓወት ንዓና ዓቢ ክብሪ ከውህበና ዝኽእል እዩ። 3, 4K is very set for me, which is very steep. So I tried to make a difference, but unfortunately the guys that came behind me more stronger. Was it a question of speed or a question of strength at the end? I think a little bit tactic. I was a bit weight, so I could do good sprint, but for him more suit. So ትሪእዎ ኣለኹም መርሃዊ ኣብ ብሽክሌታ ጥራይ ኣይኮነን ሓያላት እቶም ኣትለታት ናትና፣ ዋላ ምልከት ናይ ቋንቋኦም they are very confident። እንግሊሽ ማስተር ክትገብሮ ወይ ፐርፌክት እንግሊሽ ክትዛረብ who cares? ኣገዳሲ ኣይኮነን። ኤርትራውያን እዮም እዚኦም፣ እንግሊዛውያን ኣይኮኑን ወይ ኣሜሪካውያን። You don't have to be። እታ ቋንቋ ግን ብምልከት ብኮንፊደንስ እዮም ዝዛረቡ። መብዛሕትኦም እቶም ጸዓዱ ዝወዳደሩ ብጀካ እዚኦም ኖርዲክስ ካልኣይ ቋንቋም እንግሊሽ ዝኾኑ ኔዘርላንድስ ድዮም ስዊድን ድዮም ኖርወይ እንተደይ ኮይኑ maybe a little bit ቤልጅየም እንተደይ ኮይኑ እቲ ካልእ ሰብ እንግሊሽ ብጣዕሚ ስትራግል ዝገብር ኣይክእሉን እዮም ከማን ገሊኦም። ኤርትራውያን ተወዳደርቲ ግን ብምሉኦም ጽቡቕ ዝኾነ ናይ ምርድዳእ ክእለት ኣለዎም። And this is ብጣዕሚ ኣብቲ ኣካዳሚ ናይ ብሽክሌታ እውን ናይ ቋንቋ ኣካዳሚ ክውሰኸሉ ክኽእል ኣለዎ። Really ከተለማምዶም ክትክእል ኣለካ። ጽቡቕ እዮም ደረጃ እዮም ዘለዉ ግን ምኽንያቱ ንኤርትራ ዝውክሉ ሰባት ስለ ዝኾኑ እዚኣቶም ብዝተኻለ መጠን ክድፍኣሉ ከም ዘለዎን እቲ ኮንፊደንስ ኣብ ልዕሊኦም ዘለዎም ኣብቲ ቴክኒክ ዘለዎም ኣብ ኣዘራርባ ኮሜንት ኣብ ምግባር ዘለዎም ኮንፊደንስ ናይ ብሓቂ እዮም ዝሕጉሱኻ። መርሃዊ ርእሲ መወለንቀነ ኣብ ውድድር ናይ ቱርኪ ዝግበር ዝነበረ ይመስለኒ። Also the legs, I guess. You have made the top three overall of the Tour of Turkey before when you were part of the World Tour. Is this your way back? Yeah, definitely. When I did 2019, it was a World Tour race at that time, but it was incredible snowing. So also I was really close to win because last 2K I was attacked. Now pretty the same. Also I was alone last 3K, so they caught me last 1K. So pretty similar, but now I came second. But I'm definitely happy to be in the front to show my performance, my team. So We are very, very, very proud of you መርሃዊ። ብጣዕሚ ዘሐጉስ ተበግሶ እዩ። ሓንቲ ንመርሃዊ ዓብዪ ክብሪ ክንህቦ ዝግባኣና ውልዕ ጥፍእ ኢሉ ዝጠፍእ ስፖርተኛ ብዙሕ እዩ። ኣብ ዓለም ውልዕ ጥፍእ ብዙሕ እዩ። መርሃዊ is consistent። መርሃዊ ንነዊሕ እዋን ነቲ ፕሮፌሽናል ብሽክሌታ ብተዛማዲ ንነዊሕ እዋን ዝፀንሐ እዩ። 2015 ቱር ዲ ፍራንስ ዝተሳተፈ እዩ ሰብ እዚ። ክሳብ ሎሚ ድማ ኣብቲ ሃየስት ለቨል ናይ ስፖርት እዩ ዘሎ። ስለዚ ኣብ ዓለም ከም በዓል ቢንያም ሱፐር ስታርስ ዝኾኑ ኣለዉ፣ ካልኦት ድማ ኣለዉ ሳይለንትሊ ኣብቲ ጉዕዞ እቲ ንነዊሕ እዋን ክፀንሑኻ ዝኽእሉ፣ ንሳቶም ድማ ዓቢ ተልእኾ እዮም ዝሰርሑልካ። ስለዚ መርሃዊ ዓቢ ክብሪ ዝግብኦ ተፃዋታይ እዩ። ካሪየር ናትካ እቲ ኣብቲ ስፖርት ዘለካ ን2 3 ዓመት ዘይኮነ ን10 ዓመት ኤክስተንድ ክትገብሮ ምኽኣል፣ ልዕሊኡ ዓመታት ኤክስተንሽን ክትገብሮ ምኽኣል። ስለዚ ናይ መርሃዊ ዓቢ ክብሪ እዩ ዘለኒ። ምናልባት ከም ናይ ቢንያም ከምዚ ቱር ዲ ፍራንስ ስለ ዘይሰዓረ ገለመለ፣ ነፍሲ ወከፍ ሰብ ነናቱ ጸጋ ኣለዎ፣ ነናቱ ክእለት ኣለዎ፣ ነናቱ ቦታ ኣለዎ። ስለዚ ንመርሃዊ ዓቢ ክብሪ እዩ ዘለኒ፣ ንዳንኤል ዓቢ ክብሪ፣ ንኩላቶም። ዋላ እውን ሄኖክ ለንቀነ ከምቲ ዝድለ ዘይዕወት ዘሎ ጋንታ ጥዑያት ዘጉይዎን ዘተሓሕዝዎን ስለ ዘይረኸበ እዩ። ኣብዚ ለንቀነ ኣብቲ GC እውን ጽቡቕ ነጥቢ ከምጽእ ዝኽእል ክነሱ ብዙሕ ሓገዝ ኣይረኸበን ከም ኢሉ ክዛረብ ሰሚዐ ኣለኹ። ስለዚ ብሓፈሻ ኣትለታት ናትና ኣብ ውሑዳት ኣብ ክልተ ጥራይ ኣይኮናን፣ ብዙሓት ኣትለታት እዮም ዘለውና። ኩላቶም ድማ ከነተባብዖም ክንክእል ኣለና። ካባቶም ድማ ብዙሕ ጽቡቕ ነገር ክመጸና ምዃኑ ምግንዛብ የድሊ። definitely good. Thank you. You're welcome. Last 3, 4K is very suit for me, which is very steep. So I tried to make a difference, but unfortunately the guys they came behind me more stronger. Was it a question of speed or a question of strength at the end? I think a little bit tactic. I was a bit wide, so I could do good sprint, but for him. ናይ ቢንያም ዝጽበይዎ ኣለዉ ቀዳማይ ንክወጽእ ዕለት 19 ወርሒ 7 2024 ንቢንያም ዝጽበዮ ባንዴራ እንዳንበልበሉ ዝመስል ከተማ ኣስመራ። ንቢንያም ቢኒ ኤርትራ ክኣቱ ከሎ እንታይ ዓይነት ኩነታት ክፍጠር እዩ? ንዓይ ንምግማቱ ከቢድኒ እንድዩ ዘሎ። ሶሪ፣ ከመይ ዓይነት ሰለብሬሽን ክህሉ ምዃኑ ኣብ ኤርትራ፣ I can't believe እንታይ ዓይነት ሰለብሬሽን ሒዞም ክጽበይዎ እዮም። ህዝቢ ኤርትራ ከምዚ ሎሚ ክሕጎስ፣ ከምዚ ሎሚ ደስ ኢልዎ ናብትን ናብትን ክወናጨፍ፣ ሓጎሱ ኣብ ጎደናታት ክገልጽ፣ ብዘይ ዝኾነ ይኹን ምኽንያት ኣብ ጽርግያታት ወጺኡ ጎደናታት ናይ ኣስመራ ብመንእሰያት ወቂቡ ክትሪኦ ከለኻ፣ I mean፣ ካብዚ ንላዕሊ ዘሐጉስ ነገር ክህሉ ይክእልን እዩ። ካብዚ ንላዕሊ ቢንያም ቀዳማይ ወፂኡ ካልኣይ ወፂኡ doesn't mean። እዚ ህዝቢ ከምዚ ኢሉ ክሕጎስ ክትሪኦ ከለኻ፣ ብፍላይ ኣብ ዓዲ ዘሎ ህዝቢ፣ every ሓጎስ ናቱ ልበይ ዝትንክፈኒ ንዓይ። ኣብ ውሽጢ ኤርትራ ዘሎ እቲ ዝዓበየ ዋጋ ዝኸፈለ ህዝቢ ስለ ዝኾነ፣ ንእሽተይ ሓጎስ ናቱ እውን ልበይ ዝትንክፈኒ፣ ካብ መጠን ንላዕሊ እዩ ዘሐጉሰኒ። ኣብ ኤርትራ ዘሎ ክሕጎሰሉ፣ ኣብ ደገ ዘለና ፌስቲቫላት ጌርና ክንሕጎስ ከለና፣ እቲ የሕጉሰኒ እዩ፣ እሱ ኣይሕጉሰኒ ኣይብለኩን እየ። ኣብ ኤርትራ ዘሎ ክሕጎስ ክርኢ ከለኹ ግን፣ it's another level ንዓይ። ምኽንያቱ ዝያዳ ሓጎስ ዝግብኦ፣ ዝያዳ ዋጋ ዝኸፈለ፣ ዝያዳ ዝፅዕር፣ ዝያዳ ማህሰይቲ ዝወረዶ እቲ ኣብ ውሽጢ ዘሎ እዩ። ስለዚ ናይ ብሓቂ፣ ናይ ብሓቂ ደስ ዘብል መድረኽ ንርኢ ኣለና። ኤርትራ ድማ ናብ ፅቡቕ ገፃ እያ ትኸይድ ዘላ። ኣፕዴት ክበኩም፣ ናይ ቢንያም ኣይመፀን ኣሎ፣ 60 ኪሎ ሜትር ተሪፍዎም ኣሎ። ምናልባት ናይ ሎሚ ልዕሊ ፍርቂ ከይዱ ኣሎ ቢኒ። ላይክ ግበሩ ኢለኩም፣ ላይክ ጌርኩም የቐንየለይ። 1700 በፂሓ ኣላ። እቶም ተሪፍኩም ዘለኹም እውን ላይክ ተገበርኩም፣ that would be awesome። ንመለስ ኣብቲያ ንቢንያም ተምፂኦሞ ክርእየ፣ ኣይመፀን ኣሎ። ክነግረኩም ክፍትን እየ። ከምዚ ትርእይዎ ዘለኹም ህዝቢ ኤርትራ ድማ ተውዛሕዛሕ ይብል ኣሎ ትብሉ ኣለኹም። ናይ ቢንያም ዓወት ሓጎስካ ሓጎስ እዩ ዘምፅእ፣ ትፈልጡ ኢኹም ምሽ? ሓዘን ሓዘን እዩ ዘምፅእ፣ ሓጎስ ድማ ሓጎስ እዩ ዘምፅእ። ስለዚ እቲ ሓጎስ እዚ ዝገብሮ ዘሎ ህዝቢ ብኩሉ መንገዲ ናብ ፅቡቅ ገፁ ዝወስዶ ዘሎ። ኣብ ዝሓለፈት ቪድዮ ዘይረኣኹማ ዝነበርኩም ድማ ከርእየኩም እየ። ምናልባት ኣብ ገሊኹም ርኢኹማ ነርኩም፣ ገሊኹም ግን ዘይረኣኹማ ክትኮኑ ትኽእሉ ኢኹም። Look at this። ሰናይ ነገር ኣብ ዓዲ ዘሎ ንበይኑ እዩ፣ መዓት ሰናይ እዩ ዘሎ። እዚኦም ትርእይዎም ዘለኹም ዙር 36 እዮም። ትምህርቶም ወዲኦም ናይ ሳዋ ተመሪቖም፣ ቪድዮታት ኣምፂናልኩም ነርና። ብሰላም ናብ ገዛውቶም መፂኦም። ከመይ ሽኮሪናታት መንእሰያት፣ ስምዕዎም እስከ ንእሽተይ። ዲና ይርዳእናኒ። ሕጂ ድማ ምስ ስድራና ተራኺብና ብጣዕሚ ተሓጒስና ኣለና። ከመይ ኣሎ ሓጎስ ብወገን? ብጣዕሚ ፅቡቅ፣ ብጣዕሚ በቃ መግለፂ ዝበሃል የብሉን። ሳዋ ከመይ በዲህክንኦ? ከመይ ነይሩ ሳዋ? ፅቡቅ ነይሩ። ዓመት ሙሉእ ብጣዕሚ ፅቡቅ ግዜ ታዕሊም ይኹን ግዜ ትምህርቲ ኩሉ ፅቡቅ ነይሩ። ብጣዕሚ ፅቡቅ ድማ ወዲና። ተማሂርክን ኣብ ሳዋ? ኣብ ሳዋ ብዙሕ ኢኻ ትመሃር። ማለተይሲ እቲ ካብ ሳዋ ትመሃሮ መወዳእታ ይብሉ እንዲ፣ ሓደ ካብኡ ፍቕሪ ትመሃር፣ ምትሕግጋዝ፣ ሓቦ፣ በቃ ትብዓት፣ ሓይሊ ኩሉ ትመሃር ካብ ሳዋ። ብዙሕ ኢኻ ትመሃር ካብ ሳዋ። ተዓዊትና ንህዝብና ንሃገርና ንክንገልግል በዓል ሙሉእ ተስፋ ኢና። ናይ ብሓቂ ደስ ይብሉኻ፣ ከምኡ ይግበረሎም። ኩሉ እቲ ኣብ ግንባራት ዘለውን ብሰላም ናብ ስድሩ ተመሊሱ ስድሩ ርእዩ ድዩ ምዱብ? እስከ ክንሰምዖም። 11፣ 12 ሓምሻይ ክፍለ ሰራዊት ነይረ። እሞ እንታይ ተሰሚዒካ? ናይ ሓደ ዓመት ምፍልላይ ጸኒሑ ምስ ማማ ተራኺብካ ኣለኻ እሞ ከመይ ተሰሚዒካ? መግለጺ የብሉን፣ ወላ ሓንቲ መግለጺ የብሉን። ኣብዚ ከለና ይመስለና ነይሩ እምበር ካብዚ ምስ ተፈለኻ ብፍላይ ናይ ኣደ ናፍቖት ወላ ሓንቲ ቃላት የብሉን መግለጺ። ብጣዕሚ ናፊቐ እየ። Hey, that's so beautiful. እዋ መግለጺ ይብሉን። ማራ ተሓጒሳ ሞት ብጣዕሚ። ዓወት ኢኻ ጸኒሕኪ፣ ናይ ቢንያም ሰሚዕኪ ድዩ? ሰሚዐ፣ ብጣዕሚ ተሓጒስና። ዋ መግለጺ ኢና ኣሎ በቃ። That's awesome. ብሓቂ ደስ ዘብል እዩ። ኣነ ሽመይ የዚድ ሳልሕ እበሃል። ኣሃዱ 1223 ሓይሊ ኣዳል ትበሃል። ካብ መዓስከር ኣብ እንዳ ቀዳማይ ክፍለ ሰራዊት ትርከብ ኮይና፣ ካልኣይ ብርጌድ፣ ካልኣይ ቦጦሎኒ ሳልሳይ ሓይሊ። ተሓጎሱ ዳ መግለጺ የብሉን። ሓበን ከመይ እዩ፣ ከምዚ ኢልካ ምስ ኣሕዋትካ ምርኻብ ኣብ መወዳእታ፣ ድሕሪ ክንደይ ቀዳምነት ንሃገራዊ ኣገልግሎት ኬድካ ፈጺምካ፣ ትምህርትኻ ኬድካ፣ ናይ ብሓቂ ሓበን እዩ። ፍሉይ ሓበን እዩ፣ መግለጺ ዘይብሉ ሓበን። ናይ ብሓቂ ምስ ሰብካ ከምዚ ኢልካ ምስ ኣሕዋትካ ድሕሪ ክንደይ፣ ድሕሪ ዓመት ዝኣክል ምፍልላይ ከምዚ ኢልካ ክትእከብ ከለኻ፣ ናይ ብሓቂ ስምዒተይ መግለጺ የብሉን። እንታይ ተሰሚዕካ? ጽቡቕ። እማ ተሓጒሰ። ከመይ ናፊቕካዮ ነይርካ? ብጣዕሚ ናፊቐ ነይረ። ክብራትን ክብራንን ተኸታተልቲ ኤሪሊንክ መደባት ከመይ ኣሎ? 36 ዙርያ ብዓወት ሃገራዊ ኣገልግሎቶምን ትምህርቶምን ዛዚሞም መጺኦም ኣለዉ እሞ። ኤሪሊንክ ካብ ልቢ ኢና ነመስግነኩም ንኩልኻትኩም፣ ሲነማ ሰመረ፣ ኩልኻትኩም ትገብርዎ ዘለኹም ካብ ውሽጢ ዓዲ ዝመጽእ ዘሎ መልእኽትታት ናይ ብሓቂ ኣነ ደስ ስለ ዝብለኒ ናባኹም ሼር ክገብሮ እየ። ንስኹም እውን ከማይ ከም ትፈትውዎ ርግጸኛ እየ። ሕጂ ኣፕዴት ክበኩም እንድየ፣ ናይ መወዳእታ እናቐረብና ኢና ንኸይድ ዘለና። There was one video that I want to share. ከይትሓልፈኒ ቀንዲ ኢለ ዝቐረብኳ ነይራትኒ። ምናልባት a little bit difficult to find now. Where is it? ከምዚኦም ከዓ ከምዚ ቪድዮታት ከዓ ጌርኩም ስደዱልና ኢኹም። ሰዲደልኩ ኣንተ በርእየኩም ነይረኻ። በዓል ኮንጎ ሳኒ ኣበይ ኣበለ ኣብ ማእከል ፍራንስ ኮይኑ ዝዓለለ። በዓል ኮንጎ ሳኒ ኣበይ ኣበለ ኣብ ማእከል ፍራንስ ኮይኑ ዝዓለለ። ቢኒ በዓል ኮንጎ ሳኒ ኣበይ ኣበለ ኣብ ማእከል ፍራንስ ኮይኑ። ትመጽእ ትኸውን ሆፕፉሊ። ቀልጢፍካ ትመጽእ ጽቡቕ ነይሩ። We miss you, really. Thank you, ባባ። ጓሉ እያ ንቢንያም እዚኣ ቲፌዞ እዚኣ፣ ንዓ እየ ክደሊ ጸኒሐ፣ ሼር ከይገበርናያ ክንሓልፍ ኣይንደልና። ከምዚ ዓይነት ቪድዮታት ጌርኩም ኣውፁ ፕሊስ። ከምዚ ንባህልና ዘንፀባርቕ ንቢኒ ጌርኩም ክተምፅኡ ከለኹም ሼር ክንገብሮ ኢና። ከርእየኩም ንኩለን ክሳዕ ክንደይ ተዳልየን ዝገበሮ ቪድዮ ስለ ዝኾነ ክብሪ ይግበአን እዩ። የቐንየልና። ናይ ቢኒ ከምዚ በቢወገንካ እዩ ዘሎ እቲ ሴሌብሬሽን። ንሰለስቲአን ከምፀን ይፍትን ፀኒሐ፣ but it's not easy። በዚ ኮይኑ በቲ ናይ መወዳእታ ናይ ቀጠልያ ሪፖርት ክበኩም እየ። 56 ኪሎ ሜትር ተሪፍዎ ስለ ዘሎ ክንፅበዮ ኣይንኽእልን ኢና፣ ንኩሉ ክንርእዮ ኣይንኽእልን ኢና። ግን ቢኒ ብሰላም ክውድእ ኢና ንደልዮ። ኦልሬዲ እቲ ዘድሊ ዓወት ከዓ በፂሕዎ ስለ ዘሎ ዳርጋ ቢንያም ናይ ሎሚ ዓወቱ ኣይተርፍን እዩ። ብሰላም ተወዲኡ እታ ማልያ፣ ቀጠልያ ማልያ ዝተወደአት ነገር እያ። ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ ቢንያም ግርማይ፣ ቢንያም ግርማይ፣ ቀዳማይ፣ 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 ቀዳማይ። ፍጥነት ናብ ጎልጎል ጎይታ ዓቕሊ ሽኳ ናይ ዓለምና። ናይ ዘመንና ተዓዚባ ዓለም ቦታ ኤርትራውነትና። ቢኒ ንዘርእቶም ኣገድቲ ሃገርና ኣብ ማእከል ዓዶም ኣብራኾም ኣፍሲስካልና ተሰምያ ኤረና ክብ ኣቢልካያ ባንዴራና። ቪቫ ቪቫ ቢንያም ግርማይ፣ ቪቫ ቪቫ ቢንያም ግርማይ። ስለዚ ስለዚ ከም ስም ወላዲኻ ግርማ ይሰልምካ፣ ከም ስም ወላዲትካ ይሰስን ፍረኻ። ምርቓ ሰማእቲ ኤረይ ይዕረግ ናብ ፈጣሪኻ። ጻማኻ፣ ጻማኻ እዩ ውጽኢት ጻዕርኻ። ቢኒ! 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 ኣጻድፍ ጎላጉል ብትብዓት ሰግሮ፣ ዒግታ ዶሮና ድግዳግ ቅርጺ መሬት ኣስላፍካ ዝብድሆ፣ ረባዕ ምድረ በዳ ኩሩዕ ከም ኣንበሳ፣ ጸሊም ሉል ቀይሕ ባሕሪ፣ ቃል መብጽዓኻ ፈጺምካዮ እቲ ሕድሪ። ወረጌና! ወረጌና ክደምቕ ይብል ሕና፣ ደቂ ሰብ ጋምባለ ቁምጣ ስረ፣ ደቂ ጽኑዕ ድግዲተን ስጡም ዝዕጣቐን፣ ዓደይ እናበላ ዘዕብያ ውሉደን፣ ደቀን ኢና፣ ደቅተን ሰላም መዝሙረን፣ ንጹሃን ረጋቢት ሓቖፍቲ ውሉደን፣ ሕጹብ ሓሞት ትወልድ ማህጸነን፣ ነዞም ድሙቓት ከዋኽብቲ ዝፈረየት ከርሰን፣ ነዴታት ኤርትራ ዕልልታ ዓልላለን። ቢኒ! ወረጌና! ወረጌና ክደምቕ እዩ ጉዕዞና! ሓምላይ! ሓምላይ ተኸዲንካ ቢኒ እቲ ሕልሚ ናይ ህዝብኻ! ብዘይ ጸዓት ጸዓት ናብዚ ዝበቓዕካ! እታ ነጋሪት መሬት ሰፈር መዳሕንትኻ! ክትለብስ እያ ሓምላይ ብስራት ትነህኻ! ቢኒ! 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 ክንደይ ከይነፍዑ እዮም ወደይ። ኣብ ኤርትራ ዘሎ talent is really special. I don't know፣ ከምዚ ንምግናን ከይመስለኩም፣ ናይ ብሓቂ ታለንት ኣሎ ብኤርትራ። ኣብ ዝኾነ ዓውዲ ኢኻ ድማ ትርእዮ፣ ኣብ ሓደ ዓውዲ ኮንካን ትርእዮ። ኣርባዕቲኦም ብሓደ ዝነበርዋ ክሪያ እዚኣ። እዚ ታለንት እዚ፣ it's not easily to find። ናይ ብሓቂ ታለንት ኣሎ ኣብ ኤርትራ፣ ናይ ስነ ጥበብ ታለንት ኣሎ፣ ብቅዓት ኣሎ፣ ክእለት ኣሎ። ኣበይ ካብ ኤርትራ ዝፈሪ። That's why ኢለኩም ናይ ማልያታት ናይ ቢንያም ካብ ኤርትራ ክመጽእ ዘሎ። ኣብ ኤርትራ ክድንጉ ይኽእል፣ ቀስ ክብል ይኽእል፣ ግን ጽቡቕ ስራሕ እዩ ዝስራሕ ካብ ኤርትራ። ኩሉ ነገሮም ጽቡቕ እዩ። ናይ ብሓቂ ግዜ ክወስዱ ይኽእሉ እዮም። ኣብ ኤርትራ ዝስራሕ ስነ ጥበባዊ ስራሕ ድዩ፣ ካልእ ዓይነት ስራሕ ድዩ፣ ኩሉ ግዜ ብቁዕን ጽቡቕን እዩ። ኣብ ካልእሲ ዳርጋ ህውኽ ህውኽ ስለ ዝብል ይመስለኒ ጽቡቕ ኣይከይድን እዩ። ካብ ኤርትራ ዝመጽእ ፊልሞም ይኹን ደርፎም ይኹን ካልእ ጽቡቕ ስራሕ እዮም ዝሰርሑ። ብዙሕ ግዜ፣ not always, but ዝበዝሐ ግዜ ጽቡቕ ስራሕ እዮም ዝሰርሑ። ንኣሽቶም ዓበይቶም beautiful ዝኾነ ስራሕ እዩ ዘለዎም። ናይ ብሓቂ ክብሪ ይግብኦም። እታ ቻነል ኣነ ካብ ትዊተር ስለ ዝረኸብኳ እዛ ቪድዮ፣ እታ ቻነል ተዝረኽባ ደስ ምበለኒ። ኬድኩም ሰፖርት ግበሩ ፕሊዝ። እታ ቻነል ኣበይ ከም ዘላ እንተለኩም እውን ኣብዚ ጥቀሱ። ኣነ ግን ኣብ ኤክስ ስለ ዝረኸብኳ እየ ገይረ። ናይ ቢንያም ሪፖርት ይመፀኒ የለን። 54 ኪሎ ሜትር ተሪፍዎም ኣሎ፣ ግን ከም ዘሎ ፍሉጥ እዩ። ዳርጋ እቶም እንዳ ብጫ 4 ደቂቕ ድሒሮም ኣለዉ። ስለዚ ዝበዝሐ ክፋል መፂኦም ኣለዉ። Thank you very much እቶም ትልግሱልና ዘለኹም። Thank you, thank you so much። ካብ ልቢ እየ ዘመስግን። እቶም ላይክ ዝገበርኩም፣ ሰፖርት ዝገበርኩም ብኩሉ ልቢ ከመስግን ይደሊ። የቐንየለይ፣ ኣብዚሑ ይሃብኩም እቶም ትሕግዙ። But ኣይትሰከፉ፣ I'm okay። ብዙሕ ምሕጋዝ ኣየድልየኩምን እዩ። ተመስገን ምባል እውን እኹል ስለ ዝኾነ ጸገም ዝበሃል የብሉን። ብዝተረፈ ናይ ሎሚ ኣርእስቲ ኣብዚ ክውድእ፣ ክሳብ ዝውድእ ክጽበዮ ደስ በለኒ፣ ግን ነዊሕ ጸወታ ስለ ዝኾነ ናይ መወዳእታ ጽባሕ ኣላትና። ንኒስ ብዙሕ ሰባት እዩ ከም ዘሎን ብዙሕ ሰብ ይኸይድ ከም ዘሎን፣ ንኤርትራ ድማ ቢኒ ክኣቱ ከሎ እንታይ ክኸውን እዩ we don't know፣ ግን ኣብ ኦሎምፒክስ ክሳተፍ ስለ ዝኾነ ዕለት 3 ወርሒ 8 ስለ ዝኾነ ኣብኡ ክህሉ እዩ። ስለዚ በቲ ኮይኑ በቲ የቐንየልና፣ ኣጆኹም ክብለኩም ይደሊ። ኣነ ኸኣ ጽባሕ እውን ሪፖርት ክንገብር ኢና። ኣብ ካልእ ኣርእስቲ ክሳብ ንራኸብ፣ thank you so much። ምስዚኣ ጥዕምቲ ደርፊ ናይ ቢኒ፣ ኣነ እዛ ደርፊ እዚኣ መን ደሪፍዋ ኣይፈለጥኩን ኣለኹ። ምሳ ክገድፈኩም እየ። ላይክ ግበሩ፣ ሰፖርት ግበሩ፣ ሼር ግበርዎ። ኣብ ካልእ ኣርእስቲ ክሳብ ንራኸብ፣ ጸጽቡቑ ደቂ ኤረይ። ቻው፣ ምስዚኣ ክገድፈኩም እየ። ስትሕሻ ስትሕሻ ተሓባቢ ተወታሒ ኮረሻ ኣርኒ ጸባሰቴ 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 ኣርኒ ጸባሰቴ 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 ሽደን ጎንበል ቋዕ ተወለደ ቢኒ ሃምበል ንሕምዘካደ ሽደን ጎንበል ቋዕ ተወለደ ቢኒ ሃምበል ንሕምዘካደ ጎንበል ቢኒ ሽደን ቋዕ ነሃዳናይ ጎንበል ሽካዕ ቢኒ በዓል ክብሪ ጎንበል ቢኒ ሽደን ቋዕ ነሃዳናይ ጎንበል ሽካዕ መኩርዒ።